ተኣምራት ኣምላኽ ኢኻ እሞ ተኣምር ግበር ኣብ ህይወተይ ንበሎ ኣሕዋተይ። ናይ ተኣምራት ኣምላኽ ኢኻ እሞ ተኣምር ግበር ኣብ ህይወተይ ንበሎ። ሞዢክራባጋዳላባስ ሴፕረገዳላቦስ ዤላባንሳክራባዳላባስ ሴክለበዲስ። ኣብ ህይወተይ ንስኻ ንጉስ ኢኻ። ኣብ ህይወተይ ንስኻ ክብሪ ኢኻ። መመሊስካ ክበር፣ መመሊስካ ንገስ። ኣብ ህይወተይ መመሊስካ ንስኻ ድመቕ ንበሎ ኣሕዋተይ። መመሊስካ ኣብ ህይወተይ መመሊስካ ድመቕ ንበሎ። ኣብ መጽሓፍ ቅዱስ ዳዊት ወዲ እሰይ ከም ልበይ ኢልዎ። ሃሌሉያ። ሕጂ ድማ ንዓና ከምኡ ክብለና ንጸሊ ኣሕዋተይ። እቲ ኩሉ ዝኽእል ንዳዊት ኣቦኡ እኮ ንዓና እውን ኣቦና እዩ እኮ። ሃሌሉያ። ንጸሊ ኣሕዋተይ። ጸሎት ጥራይ መፍትሒ እዩ ንኩሉ። ሃሌሉያ። ንዳዊት ሲ ወዲ እሰይ ከም ልበይ ኢልዎ በቃ። ንዓና እውን ከምኡ ክብለና እዩ። በቃ ብርግጽ ክብለና እዩ። ሃሌሉያ። ከምኡ እንዳበልና ንጸሊ ኣሕዋተይ። ከም ልበይ ክብለና ጎይታ። ንስኹም ከም ልበይ ኢኹም ክብለና። ሃሌሉያ። ሃሌሉያ። ብምስጋና ክንልለ ኣሕዋተይ፣ ብምስጋና ክንልለ ንጸሊ እስከ ኣሕዋተይ። ብምስጋናስ በቃ ኣብዚ ምድሪ እዚ ፍሉጣት ክንከውን ኣሕዋተይ ንጸሊ። ብምስጋና ፍሉጣት ክንከውን። ሃሌሉያ። ንስኻ ኢኻ ናይ ህይወተይ ንጉስ እንዳበልና ነመስግኖ። ብዘይ ብኣኻ ሕጂ ኣበይ ምሃለኹ፣ ኣይርስዖነይ ካበይ ከም ዝወጻእኩ እንዳበልና ነመስግኖ። ማዛክራባጋዳላባ ሼፕሬቤደሌቦስ። ሃሌሉያ። መንፈስ ቅዱስ፣ መንፈስ ቅዱስ ንባረኸካ ኣለና። መንፈስ ቅዱስ ነመስግነካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ራባዢላ ባንታ ራባዲያስ። ጸልዩ ኣሕዋተይ፣ እቲ ኩሉ ዝኽእል ምሳና እዩ ዘሎ ኣሕዋተይ። ጸልዩ፣ ሃሌሉያ። ብዛዕባ ህይወትኩም፣ ብዛዕባ ደጨንቐኩም ኩሉ ነገር፣ ሓሳባት ጎይታ ይኽእል እዩ። ጸልዩ ኣሕዋተይ፣ ብዛዕባ ህይወትኩም ጸልዩ። ኣምላኽ ሰማይ እቲ ኩሉ ዝኽእል ምሳና እዩ። ሃሌሉያ። እዛ መዓልቲ እዚኣ ኣይትሕለፈኒ ንበሎ ኣሕዋተይ። እዛ መዓልቲ እዚኣ መዓልተይ ትኹን ንበሎ። ሃሌሉያ፣ ሃሌሉያ፣ ሃሌሉያ። እቲ ንዳዊት ዝቐብኦ ኣምላኽና እዩ። ሃሌሉያ። ሎማዓንቲ ትሕለፈኒ፣ ሎማዓንቲ መዓልተይ ትኹን ንበሎ ኣሕዋተይ። ሃሌሉያ። መንፈስ ቅዱስ ንባረኸካ ኣለና እግዚኣብሔር ኣባ፣ ነመስግነካ ኣለና እግዚኣብሔር ኣቦ። ብርሃንካ ኣባይ ይድመቕ ንበሎ። ብርሃንካ ኣባይ ይድመቕ፣ ከም ጸሓይ ወገግታ ኣብ ህይወተይ ይድመቕ ብርሃንካ ንበሎ። ሰብ ዝገበረና ኣሕዋተይ ፍቕሩ እዩ። ሕጂ ድማ ስለ ፍቕሩ ነመስግኖ፣ ስለ ፍቕሩ ነመስግኖ፣ ስለ ምሕረቱ ነመስግኖ። ሃሌሉያ። ህላዌ ናትካ እዩ ሰብ ገይርኒ ንበሎ። ህላዌ ናትካ ኣሕዋተይ፣ ብዘይ ህላውነት ናቱ፣ ብዘይ ፍቕሩ፣ ብዘይ ምሕረቱ እኮ ንሕና ዋላ ሓንቲ የብልናን። ስለ ህላውነቱ ድማ ነመስግኖ። ኣብዚ ግዜ እዚ፣ ኣብዚ ንእስነት እዚ፣ ኣሕዋተይ፣ ንጎይታ ክንፈልጥ ዓቢ ዕድል እዩ። ዓቢ ዕድል እዩ፣ ኣሕዋተይ። ስሊኡ እውን ክነመስግን ይግብኣና። ነቲ ምስጋና ዝግብኦ፣ ንስኻ ኣቦይ ኢኻ፣ ንስኻ ረዳእየ ኢኻ፣ ንስኻ ኩሉ እንትና ኢኻ እንዳበልና ነመስግኖ። ሃሌሉያ። ኣሕዋተይ፣ ሕጂ ድማ መደብና ብመዝሙር ክንቅጽሎ ኢና፣ ኣሕዋተይ። ሃሌሉያ። ህልውና መገኘት ያጮኸኛል ጠዋትና ማታ፣ አላቆምም ማንኳኳቴ፣ መገኘት እስኪሞላው ቤቴ፣ መገኘት እስኪሞላው ቤቴ፣ መገኘት እስኪሞላው ቤቴ፣ ህልውና እስኪሞላው ቤቴ፣ ህልውና እስኪሞላው ቤቴ። ሃሌሉያ። እግዚኣብሔር ኣብ ዙፋን ኣሎ። ሃሌሉያ። እስኪ ኣሕዋተይ፣ ኩላትና ካብ ዘለናዮ ተሲእና ንእግዚኣብሔር እስኪ ክንቃንየሉ ኢና። እግዚኣብሔር ይባረኽ። ሃሌሉያ። እግዚኣብሔር ነቶም ዝደልይዎ ቀረብኦም ይብል። ሃሌሉያ። እግዚኣብሔር ካብቲ ብሳይንስ ክበጽሕዎ ዘይክእሉ፣ ካብ ትንፋስ ኣፍካ ዝቐርብ፣ ኣነ እዚኣ ብጣዕሚ ትገርመኒ። ካብ ትንፋስ ኣፍካስ ወላ ክሓስባ ትኸብደኒ ሓሳብ እዚኣ። እግዚኣብሔርስ ካብ ትንፋስ ኣፍካ ዝቐርብ። ሃሌሉያ። እስኪ በዚ እናሓሰብና በቃ ኣብቲ ህልውነት ናትካ፣ ኣብቲ ናትካ ስፍራ፣ ኣብቲ ናትካ ከበባ። ዋው፣ ሃሌሉያ። መገኘት እስኪ ሞላው ቤቴ፣ መገኘት እስኪ ሞላው ቤቴ፣ ህልውና፣ ህልውና እስኪ ሞላው ቤቴ፣ ህልውና እስኪ ሞላው ቤቴ፣ መገኘት እስኪ ሞላ ነፍሴ፣ መገኘት እስኪ ሞላ ነፍሴ፣ ህልውና እስኪ ሞላው ነፍሴ፣ ህልውና። ህልውና መገኘት ያጮኛል ጥዋትና ማታ፣ አላቆምም ማንኳኳቴ፣ መገኘት እስኪ ሞላው ቤቴ፣ መገኘት እስኪ ሞላው ቤቴ፣ መገኘት እስኪ ሞላ ነፍሴ፣ ህልውና እስኪ ሞላ ነፍሴ፣ ወከፍ ብገዛ ርእሱ እስኪ ምስ እግዚኣብሔር ሕጂ ይራኸብ። በቃ ብገዛ ርእስና ካብ ሃይማኖት ልምዲ ገለ ካብዚ ኩሉ ወፂና ነፍሲ ወከፍና እስኪ ምስ እግዚኣብሔር ሕጂ ንራኸብ። በቃ እግዚኣብሔር ዋይፋይ ከፊቱ ምሳኻ ይራኸብ ኣሎ። እስኪ ሓወይ ሓፍተይ በቃ ምስ እግዚኣብሔር ብመዝሙር ብኣምልኾ፣ ሃሌሉያ፣ በቲ ኣሎኒ ትብሎ ነገርካ ናብ እግዚኣብሔር ተጸጋዕ፣ ፍሰስ፣ ቅረብ። ዝማሬ ዘለዎ ይዘምረሉ ንኣምላኽ። በቃ ብልሳን ተዛረብ ሓወይ ሓፍተይ። ሃሌሉያ። ህልውና መገኘት ያስጮኸኛል ጠዋትና ማታ፣ አላቆምም ማንኳኳቴ፣ መገኘት እስኪሞላው ቤቴ፣ መገኘት እስኪሞላው ቤቴ፣ መገኘት እስኪሞላው ቤቴ። ነፍሴ ነፍሴ ህልውና እስኪሞላው ነፍሴ፣ ህልውና እስኪሞላው ነፍሴ፣ መገኘት እስኪሞላ ህይወቴ፣ መገኘት። ዋው! ሆሊ ስፒሪት እግዚኣብሔር፣ ሃሌሉያ፣ ተገለጽ ኣብ ማእኸል። ሃሌሉያ። እግዚኣብሔር ብህላውነትካ ፍሰስ ሎሚ ኣብ ማእኸልና። እግዚኣብሔር መንፈስካ ይፍሰስ ኣብ ማእኸልና ሎሚ። ከምቲ ቃልካ እግዚኣብሔር ክልተ ወይ ሰለስተ ብዝእከብዎ እሞ ብዝብልዎ ድማ እንተተሰማምዑ ኣነ ኣብ ማእኸሎም ኣለኹ ዝበልካ ቃልካ ሎሚ ተግብሮ እግዚኣብሔር። ሎሚ ፍሰስ፣ ነፍሲ ወከፍ ተንክፍ እግዚኣብሔር። ኢድካ ትዘርጋሕ እግዚኣብሔር። ሎሚ ህልውናኻ ኣብዚ ቤት እዚ የንቀልቅል እግዚኣብሔር። በቃ የንጀርብብ እግዚኣብሔር። ሃሌሉያ። ከምቲ ትማሊ ምስ ሃዋርያት ዝነበረ መንፈስካ፣ ከምቲ ትማሊ ምስ ሃዋርያት ዝነበረ ጸጋኻ ኣባና ክግለጽ እግዚኣብሔር። ሃሌሉያ። እግዚኣብሔር ንጸማእካ ኣለና። ጸሚእና ሎሚ መጺናካ ኣለና። እግዚኣብሔር ጽምኣትና ብመንፈስካ ኣርውዮ እግዚኣብሔር ኣቦ። ሃሌሉያ። የሱስ ተረኸብ ኣብ ማእኸልና ሎሚ። ሃሌሉያ። ፍሰስ እግዚኣብሔር በቃ። ሃሌሉያ። ኣይትሕለፈኒ ሎሚ። ሎሚ ታራ ይኹን ጎይታ። ሎሚ ናተይ ግደ ይኹን። ኣይትሕለፈኒ፣ ኣይትሕደገኒ ጎይታ። ከምቲ ብሳማርያ ምሕላፍ ግዲ ዝኾነካ ሎሚ ብህይወተይ ክትሓልፍ ናይ ግዲ ይኹንካ እግዚኣብሔር። ሎሚ ብህይወተይ ክትትንክፍ ናይ ግዲ ይኹንካ ጎይታ። ሃሌሉያ። የሱስ ኣብ ህልውናኻ ክነብር ዘለዓለመይ፣ ቆጽላ ከም ዘይረግፍ ክትከውን ክትልምልም ህይወተይ፣ ኣብ ህልውናኻ ክነብር ዘለዓለመይ፣ ቆጽላ ከም ዘይረግፍ ክትከውን ክትልምልም ህይወተይ። ምንጪ ዓይኒ ማየይ፣ ምንጪ፣ ምንጪ ጽቡቐይ፣ ምንጪ ጽቡቕ ፍረ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ኩሉ ፍረ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ኢየሱስ፣ ሃሌሉያ። ኢየሱስ፣ ብጽዕና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብቲ ብጥዕቲ ክናፉ ዓሪፍካ ምንባር። ነዚ ፈሊጠ ብምሉእ ልበይ ተወኪለዮ። ኣይሕፈረኒ ነቲ ምድሓነይ ኮይኑ ርእየዮ። ብጽና እዩ ኣብ እግዚኣብሔር ወትሮ ምእማን። ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣይሕፈረኒ ነቲ ምድሓነይ። እስኪ ኢየሱስ ጸውዕዎ። ኢየሱስ፣ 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 ምንጪ ጽሉ ፍቕረይ ኢየሱስ። ኢየሱስ፣ ኢየሱስ፣ ኧረ ጸውዕዎ። ኢየሱስ፣ ኢየሱስ፣ ጸውዑ ኢየሱስ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ብጽና እዩ ኣብ እግዚኣብሔር ወትሮ ምእማን። ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣይሕፈረኒ ነቲ ምድሓነይ ኮይኑ ርእየዮ። ብጽና እዩ ኣብ እግዚኣብሔር ወትሮ ምእማን። ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተጸጊዐዮ። ኣይሕፈረኒ ነቲ ምድሓነይ ኮይኑ ርእየዮ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ኢየሱስ፣ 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 ምንጪ ጽቡቕ ፍረ። ኢየሱስ። ኢየሱስ፣ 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 ኢየሱስ። ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ፣ ካብ ኩሉ ስም ዝሰልጠነ ስም ኣሎካ ኢየሱስ። ፍሉይ ኢኻ፣ ፍሉይ ኢኻ ኢየሱስ፣ ፍሉይ ኢኻ። ፍሉይ ኢኻ ኢየሱስ፣ ፍሉይ ኢኻ። ሃሌሉያ። ስለዚ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዘርእየካ። ስለዚ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዘርእየካ። ስለዚ ፍትው ፍትው ዘብለካ፣ ኣብሊጸ ዝርእየካ። እስኪ፣ እስኪ፣ እስኪ። ስለዚ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ፣ ስለዚ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ ፍትው ፍትው ዘብለካ፣ ካብ ኩሉ ኣብሊጸ። ኣዝየ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። ብጽእና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን እቲ ምድሓነይ እንደገና። ብጽእና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን እቲ ምድሓነይ። እዚ ፈሊጠ፣ እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን እቲ ምድሓነይ። ወወዎ፣ ስለዚ ፈተው ፈተው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ ፈተው ፈተው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ ፈተው ፈተው ዘብለካ፣ ካብ ኩሉ ኣብሊጸ ዝርእየካ። የሱስ፣ ንስኻ ፍሉይ ኣምላኽ ኢኻ። ሃሌሉያ። ካብ ስምካ ዝበልጽ የለን፣ ካብ ስምካ ዝዓቢ የለን። እግዚኣብሔር፣ ስልጣን ኩሉ ዘበለ ኣብ ትሕቲ እግርኻ ዝንብርከኽ ጎይታ። ኢየሱስ የሚገባ፣ የሚገባው ፍቅር፣ ኢየሱስ ልቤ ውስጥ የሚገባው ፍቅር። ኧረ ማን ሊተካ፣ ኧረ ማን፣ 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 ኧረ ማን ሊተካ፣ ኧረ ማን። ኢየሱስ ልቤ ውስጥ የሚገባው ፍቅር፣ ኢየሱስ ልቤ ውስጥ የሚገባው ፍቅር። ኧረ ማን ሊተካ፣ ኧረ ማን፣ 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 ኧረ ማን ሊተካ፣ ኧረ ማን ሊተካ፣ ኧረ ማን፣ ኧረ ማን ሊተካ፣ ኧረ ማን ሊተካ፣ ኧረ ማን። ኢየሱስ። ኢየሱስ፣ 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 ዝለዓለ፣ ካብ ኩሉ ስም ክብ ዝበለ፣ ካብ ኩሉ ስም ዝሰልጠነ ስም ኣሎካ የሱስ። ፍሉይ ኢኻ፣ ፍሉይ ኢኻ የሱስ፣ ፍሉይ ኢኻ። ካብ ኩሉ ስም ዝነኣሰ፣ ካብ ኩሉ ስም ዝሰልጠነ፣ ካብ ኩሉ ስም ዝገነነ ስም ኣሎካ የሱስ። ፍሉይ ኢኻ፣ ፍሉይ ኢኻ፣ ፍሉይ ኢኻ። ዝበለት ኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። ኢየሱስ ንዓኻ ዝበለት ኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። ኣነ ንዓኻ ዝበለት ኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ። ኣነ ንዓኻ ዝበለት ኩላ መዓልቲ ትኹን ብርኽቲ። ጎይታ ንዓኻ ዝበለት ኩላ መዓልቲ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ። እታ ንዓኻ ዝበለት ኩላ መዓልቲ ትኹን ብርኽቲ። የሱስ ንዓኻ ዝበለት ኩላ መዓልቲ ትኹን ብርኽቲ። ስለዚ ፍትው ፍትው ዘብለካ ካብ ኩሉ ኣብሊጸ ዝርእየካ። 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 ላታድርግ ላትፈጽም ቃል አትገባም አንተ። ይሆናል ይሳካል እምነት አለኝ ባንተ። ላታድርግ ላትፈጽም ቃል አትገባም አንተ። ላታድር ላትፈጽም ቃል ኣትገባም ኣንተ። ይሆናል ይሳካል እምነት ኣለኝ ባንተ። ላታድር ላትፈጽም ቃል ኣትገባም ኣንተ። ይሆናል ይሳካል እምነት ኣለ። ስለዚ ፈተው ፈተው ዘብለካ ካብ ኩሉ ኣብሊፀ ዝርእየካ። ስለዚ ፈተው ፈተው ዘብለካ ካብ ኩሉ ኣብሊፀ ዝርእየካ። ስለዚ ፈተው ፈተው ዘብለካ ካብ ኩሉ ኣብሊፀ። ብጽናዕ እዮ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ኣኽናፉ ሃዲኻ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን እዚ ምድሓነይ። እስኪ ብዓውታ በልዎ። ብጽናዕ እዮ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ኣኽናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን እቲ ምድሓነይ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ኢየሱስ። ኢየሱስ ሃሌሉያ፣ ኢየሱስ ሃሌሉያ። ባርኽዎ እስኪ ነዚ ኣምላኽ እዚ ሃሌሉያ። ባርኽዎ እስኪ ነዚ ኣምላኽ እዚ ሃሌሉያ። ከም ኣምላኽና ዝበለ ኣምላኽ የለን። ሃሌሉያ። ብኹነታት ዘይልወጥ ኣምላኽ፣ ብነገራት ዘይቅየር ኣምላኽ። እስኪ ብቓላት ከናፍር ንእግዚኣብሔር ባርኽዎ። ሃሌሉያ። ብቓላት ከናፍርኩም እስኪ ንእግዚኣብሔር ባርኽዎ ኣሕዋተይ። ሃሌሉያ። ተባረኽ እስኪ በልዎ በቃ። ሃሌሉያ። ከማኻ ኣምላኽ ዝበለ የለን። ሃሌሉያ። የልቤ ደስታ ጌታ፣ የልቤ ደስታ ኢየሱስ፣ በገናዬ ልያዝ ልቀኝልህ፣ ነፍሴ ታድራለች በስምህ። የልቤ ደስታ ጌታ፣ የልቤ ጌታ። የልበይ ደስታ ኢየሱስ፣ በገናዬ ኤልያስ ልቀኝልኝ። ነፍሴ ውላ ታድራለች በስምህ፣ የልቤ ደስታ ጌታ፣ የልቤ ደስታ ኢየሱስ፣ በገናዬ ኤልያስ ልቀኝልኝ። ነፍሴ ውላ ታድራለች በስምህ። አላንገራግርም ምን ይሆናል ብዬ፣ አማራጭ አላይም ቃል ይሁን ወዲያ ጥዬ። አደርጋለሁ ቃል ጌታዬ ልመነው፣ በትዕግስት ልጠብቅ አንድ እሱ በቂ ነው። ጌታዬ በቂ ነው። ላታደርግ ላትፈጽም ቃል አትገባም አንተ። ይሆናል ይሳካል እምነት አለኝ ባንተ። ላታደርግ ላትፈጽም ቃል አትገባም አንተ። ይሆናል ይሳካል እምነት አለኝ ባንተ። ዜርካኒ ኣለኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ ህያው ቃልካ፣ ተተኺለ ኣለኹ ኣብቲ ህያው ቃልካ። ጼርካኒ ኣለኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ ህያው ቃልካ፣ ተተኺለ ኣለኹ ህያው ቃልካ፣ ተተኺለ ኣለኹ ኣብቲ ህያው ቃልካ፣ ተተኺለ። ክሳብ ሽበት ክሳብ እርግና ይስከመኒ ኣምላኸ፣ ኣምነካየ ኩሉ ዘመነ፣ ሓዚልካ ሓንጊድ ከም ተሳግረኒ፣ ኣብ መፈጸምታ ከም ተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥርጥረካ ምሉእ ዘመን። ዘብል ዕፃ በፂሑኒ፣ ኧረ ግሩም ረሲ በፂሑኒ፣ ኣየ ክንደይ ተዓጊ እግዚኣብሔር ኮይንካ፣ ኣየ ክንደይ ተዓዊተ እግዚኣብሔር ኮይንካ፣ ኣየ ክንደይ ተዓዲለ እግዚኣብሔር ኮይንካ። ሴርካኒ ኣለኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ ኣብቲ ህያው ቃልካ፣ ኦ ተተኺለ ኣለኹ ኣብቲ ህያው ቃልካ፣ ኦ ተተኺለ ኣለኹ ኣብቲ ህያው ቃልካ፣ ኦ ተተኺለ ኣለኹ ኣብቲ ህያው ቃልካ፣ ጼርካኒ ኣለኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ ኣብቲ ህያው ቃልካ፣ ኦ ተተኺለ ኣለኹ ኣብቲ ህያው ቃልካ። ሃሌሉያ። ክብሪ ንእግዚኣብሔር ይኹን። ሃሌሉያ። ባርኽዎ እስኪ ንእግዚኣብሔር ብእልልታ ጭብጨባ። ሃሌሉያ። ሃሌሉያ። ኢየሱስ ጎይታ እዩ። እግዚኣብሔር ባረኩም። ብሰላም ኮፍ። እግዚኣብሔር ይመስገን። ሕጂ ድማ ርእስና ኣለና ኣቢልና ስለ ምድርና፣ ስለ ህዝብና ኣብ ቅድሚ ጎይታ ክንቀርብ ኢና። እግዚኣብሔር ይባረኽ። እግዚኣብሔር እሙን ስለ ዝኾነ፣ ሃሌሉያ። ንጸሎትና እግዚኣብሔር እሙን ስለ ዝኾነ፣ ኩሉ ግዜ እግዚኣብሔር ዝሰምዕ ኣምላኽ ስለ ዝኾነ፣ ስለዚ ኣይንሕለልን ኢና ስለታ ምድሪ እቲኣ፣ ኣይንሕለልን ኢና ስለቲ ህዝቢ እቲ። እግዚኣብሔር ክሳዕ ገጹ ዝመልስ፣ እግዚኣብሔር ክሳዕ ገጹ ኣብታ ምድሪ እቲኣ፣ ኣብቲ ህዝቢ እቲ ብርሃኑ ዘብርህ እግዚኣብሔር። ክንጽሊ ኢና። እግዚኣብሔር ይመስገን። እግዚኣብሔር ገጽካ ምለስ ንበሎ። ሃሌሉያ። ኣብ ገጹ ናይታ ምድሪ እቲኣ ፈውሲ ኣሎ። ኣብ ገጹ ምሕረት ኣሎ። ኣብ ገጹ ናይቲ ህዝቢ እቲ ጥዕና ኣሎ። ኣብ ገጹ ናይቲ ህዝቢ እቲ ሰላም ኣሎ። ኣብ ገጹ ናይቲ ህዝቢ እቲ ብርሃን ኣሎ። ስለዚ እግዚኣብሔር ኣምላኽ ገጽካ ምለስ ናብቲ ህዝቢ እቲ፣ ገጽካ ምለስ ናብቲ ምድሪ እቲኣ። ኣብ ቅድሚ ኣምላኽ ንበሎ። ሃሌሉያ። ገጹ ክመልስ ከሎ ኣብ ቅድሚ ገጹ ዝቐውም የለን ኣሕዋተይ። ኣብ ቅድሚ ገጹ ዝቐውም የለን። ሃሌሉያ። ምሕረቱ ኣይተወድአን እሞ ጭራሽ ዘይጠፍኣናስ ጸጋ እግዚኣብሔር እዩ ተባሂሉ ከም ተጻሕፈ፣ ኣምላኽና ምሕረትካ ኣይተወድአን እሞ ሎሚ እውን ስለታ ምድሪ እቲኣ እግዚኣብሔር ካብዚ ምሕረት እዚ ዝተላዕለ ኣምላኽና ብስም የሱስ ገጽካ ክትመልስ ናብታ ምድሪ እቲኣ ንጽሊ ኣለና። ጎይታ ኣቦ ንልምነካ እግዚኣብሔር ገጽካ ሃበና ጎይታ፣ ገጽካ ሃቦ ነቲ ምድሪ እቲ፣ ገጽካ ምለሰሉ ነቲ ህዝቢ እቲ እግዚኣብሔር። ሓጢኣቱ ኣበስኡ እግዚኣብሔር ይቕረ በል ጎይታ። ኣቦ ንልምነካ ምስትውዓል እቲ ህዝቢ እቲ ክትከፍት እግዚኣብሔር። ኣቦ ብርሃንካ ክበርህ ኣብታ ምድሪ እቲኣ ኣብቲ ህዝቢ እቲ እግዚኣብሔር። ንዓኻ ዝፈርህን ንቓልካ ዝእዘዝን ንኣምላኽነትካ ዘግዝእን ህዝቢ ምእንታን ክኸውን እግዚኣብሔር። በዚ መዓልቲ እዚ ገጽካ ምለሰሉ እግዚኣብሔር ነቲ ህዝቢ እቲ። ኣቦ ንልምነካ ኣለና። ምሕረት ግበር እግዚኣብሔር። ኣብ ብዘሎ ዞባ፣ ኣብ ብዘሎ ህዝቢ፣ ኣብ ብዘሎ ዓድታት፣ ኣብ ብዘሎ ከተማታት እግዚኣብሔር ገጽካ ምለስ እግዚኣብሔር፣ ገጽካ ምለስ ጎይታ። ፈውሲ ካብ ገጽካ እዩ እግዚኣብሔር፣ ምሕረት ካብ ገጽካ እዩ እግዚኣብሔር። ኣቦ በጃኻ፣ ኣቦ ንልምነካ ኣለና እግዚኣብሔር ኣምላኽና። ይኣክል ጸበባት ህዝቢ፣ ይኣክል መከራት ህዝብቲ፣ ይኣክል ጥሜትት ህዝብቲ፣ ይኣክል ስደትት ህዝብቲ፣ ይኣክል ኩሉ ቁስቁልናት ህዝብቲ። ጎይታ ገጽካ ምለሰሉ እግዚኣብሔር ኣምላኽና። ኣቦ ንስኻ ምሕረተኛ ኣምላኽ ኢኻ፣ ለዋህ ኢኻ ድማ ጎይታ፣ ርሕሩሕ ኢኻ ጎይታ። ነቶም ዝደለዩኻ ትርከበሎም ኢኻ ጎይታ። ስለዚ ኣብ ቅድሜኻ ንጠራዕ ኣለና ጎይታ፣ ስለቲ ህዝብቲ፣ ስለታ ምድሪ እቲኣ እግዚኣብሔር፣ ስለቲ ወለዶ እቲ እግዚኣብሔር ኣምላኽና። ጎይታ እሙን ኢኻ። ሃሌሉያ። ስለ ኩሉ ነገር ኣብታ ምድሪ እቲኣ ትገብሮ እውን ነመስግነካ ኣለና። ክብሪ ኩሉ ንዓኻ ይኹን። ኣሜን። እግዚኣብሔር ይመስገን። የሱስ ጎይታ እዩ። ኣምላኽና ዓብዪ እዩ። እንቋዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። ከመይ ቀኒኹም? ኩሉ ሰላም እዩ። ናይ ትማሊ መቸም ገጽኩም ደጉሓና ኣሎ። ካብ ዓርቢ ጀሚረ ሓዳር ጸሎት፣ ጽቡቕ ዝኾነ ሓዳር ጸሎት ነይሩ። ክሳዕ ሰዓት 4 ናይ ቀዳም ማለት እዩ። ብጣዕሚ ዘገርም ግዜ ነይርና ማለት እዩ። ሕጂ ናቱ እየ ገጽኩምሲ ጉልባብ ክንገብር ምሽ። እግዚኣብሔር ይመስገን። ኣምላኽና ዓብዪ እዩ። ጎይታ ኸዓ ሰናይ ነገር ኣብ ማእኸልና እንዳገበረ እዩ። ብሓቂ ናይ እግዚኣብሔር ቃል እዚ ሰሙን እዚ ዝሓለፈ ዳርጋ ክልተ ሰሙን ይኸውን፣ ወንጌል ዮሃንስ ምዕራፍ 14 ጥቕሲ 23 ዘሎ፣ "ዘፍቅረኒ እንተሎስ ቃለይ ይሕሉ እዩ፣ ኣቦይ እውን የፍቅሮ፣ ናብኡ ንመጽእ፣ ኣብኡ ኸዓ ማሕደር ክንገብር ኢና።" ሃሌሉያ፣ እግዚኣብሔር ይመስገን። ቃሉ ክሕሎ ከሎ ናይ እግዚኣብሔር ህልውና፣ ናይ እግዚኣብሔር ፕረዘንስ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ብርሃን ሒዝና ኢና ተሰኪምና ንመላለስ ማለት እዩ። ቃሉ ስለ ዝብለና፣ እዚ ናይ እግዚኣብሔር ቃል ክሕሎ እንከሎ፣ በቃ ኣቦ ስለ ዘፍቅረና ናብኡ ኸዓ ንመጽእ ኢሉ፣ ኣብኡ ኸዓ ማሕደር ክንገብር ኢና። ኣምላኽ ይመስገን። ኣምላኽ ይባረኽ። ኣጋይሽ ኣብ ማእኸልና ስለ ዘለዉ እየ ዘንዋሓ ዘለኹ። እና መተንባህታ ኩሉ ከም ቀደም እዩ ዘሎ። ሰኑ ሰኑ ናይ መንእሰያት ካብ ሰዓት 7 ጀሚሩ ክሳዕ ሰዓት 10 ዝጸንሕ ጽቡቕ ናይ ቃል ኣምላኽን ናይ ጸሎትን ግዜና ኣሎ። ኣብዚ ኣይሕለፍኩም እቲ በረኸት ማለት እዩ። ብሓደ ክንዓቢ፣ ኣብ ንሓድሕድና ኸዓ ክንደጋገፍ፣ ክንገላገል ስለ ዝግባእ፣ ኣብታ ግዜ እቲኣ ዕረፍቲ ተኾይና፣ ተኽኢልና ኸዓ ብፍላይ ነምጽኣ ማለት እዩ። ረቡዕ ረቡዕ ብውሽጢ ጸልዮም ወንጌል ዝምስክሩ እዛ ከተማ ኣለዉ። ምስኦም እውን ንሕበር እቲ ደገ ክፉት እዩ። ቀዳም ቀዳም ከኣ ካብ ሰዓት 5 ክሳዕ ሰዓት 8 ዝጸንሕ ናይ ጸሎትን ናይ ቃል ኣምላኽ ግዜን ኣሎ። ኣብዚ እውን እቲ ደገ ክፉት እዩ። መጺና ንሕበር። ሰንበት ከምዚ ንሪኦ ዘለና ንግሆ ካብ ሰዓት 9 ክሳዕ 11 ዝጸንሕ ቀዳማይ እብረ፣ እቲ ካልኣይ ከኣ ካብ 11:30 ክሳዕ 1:30 ዝጸንሕ ማለት እዩ። ሳልሳይ ድማ ከምዚ ንሪኦ ዘለና ካብ ሰዓት 5 ክሳዕ ሰዓት 7 ዝጸንሕ እዩ። ኣብዚ እንዳመጻና ንሕበር። ጎይታ የሱስ ኣዕዚዙ ይባርኽኩም። ሕጂ ናብ ናይ እግዚኣብሔር ቃል ክንሓልፍ ኢና። ሞባናን ዕሽርናን ድማ ብድሕሪት ኣብ መወዳእታ ክንከይድ ከለና እናኸፈልና ንኸይድ ማለት እዩ። ጎይታ ይባርኽኩም። ሰላም ንዓኹም። ከመይ ቀኒኹም? እግዚኣብሔር ይባረኽ። እግዚኣብሔር ሰናይ፣ ብምሕረቱ ድማ ኩሉ ግዜ የንብረና ኣሎ። ናይ ማንም ፍታው ኣይኮነን፣ ናይ እግዚኣብሔር ፍታው፣ ናይ እግዚኣብሔር ፍቓድ ስለ ዝኾነ እግዚኣብሔር ስሙ ይባረኽ። ሕጂ ድማ ፍቓዱ ኮይኑ ከምዚ ኮይንና ኣብ ቅድሚኡ ክነምልኽ፣ ኣብ ቅድሚኡ ድማ ክንመሃር እግዚኣብሔር ፈቒዱ ኣሎ እሞ ክንጽሊ ኢና። ሃሌሉያ። ስለቲ ኩሉ ዝነበረ፣ ስለቲ ጸሎት፣ ስለቲ ኣምልኾ እግዚኣብሔር ኣቦ ንባርኸካ ኣለና። ብናትካ ጸጋ፣ ብናትካ ሓይሊ ተገልጊልና ኢና እሞ እግዚኣብሔር ኣቦ፣ ሃሌሉያ። ሎሚ ድማ ብቓልካ ከተገልግለና፣ እግዚኣብሔር ብቓልካ ክትዛረበና ኣብ ቅድሜኻ መጺና ኣለና። ሃሌሉያ። ጎይታ እግዚኣብሔር ኣቦ ይጽሊ ኣለኹ። እንሆ እግዚኣብሔር ኣቦ ብቓልካ ሓሊፉ ዝመጽእ በረኸት፣ ብቓልካ ሓሊፉ ዝመጽእ ትንቢት፣ ብቓልካ ሓሊፉ ዝመጽእ ሓይሊ፣ ብቓልካ ሓሊፉ ዝመጽእ ድምፂ እግዚኣብሔር ኣቦ እንሆ ካባኻ ክንቅበል ጎይታ ልብና ኣዳሊና ኣለና እሞ እግዚኣብሔር ኣቦ ንስኻ ብሽም የሱስ ጎይታ በዚ ክትባርኸና ንጽሊ ኣለና። ጎይታ ኣቦ እግዚኣብሔር ኣቦ ኩሉ ሰናይ ኩሉ ጽቡቕ ምንጪ ካባኻ እሞ እግዚኣብሔር ኣቦ ሰናይ ናይ ህይወትና እግዚኣብሔር ትመልኦ ንስኻ ኢኻ። ጽቡቕ ናይ ዘመንና ትመልኦ ንስኻ ኢኻ እሞ እግዚኣብሔር ኣቦ ሎሚ እግዚኣብሔር ሓድሽ ነገር ክትገብር ይጽሊ ኣለኹ። በጌታ በኢየሱስ ክርስቶስ ስም ናይ ቃልካ በረኸት ክሓልፍ ይጽሊ ኣለኹ። ናይ ቃልካ ሓይሊ ክሓልፍ ይጽሊ ኣለኹ። በጌታ በኢየሱስ ክርስቶስ ስም ዝሕድስ ክኸውን ጎይታ እግዚኣብሔር ዘበርትዕ ክኾይታ ንዘመናት ዘኸይድ ክኸውን ጎይታ ብሽም የሱስ ይጽሊ ኣለኹ። ጎይታ ሎሚ ንስኻ ስለ ትረድኣና ስምካ ይባረኽ። ብነገር ኩሉ ነመስግነካ ኣለና ብሽም የሱስ ኣሜን። እግዚኣብሔር ይባረኽ። ሎሚ ደስ ዝብል እዩ ዘሎ፣ ህድእ ዝበለ እዩ ዘሎ። ኣምላኽ ብዝፈቐዶ ድማ ህድእ ኢልና ቃል ኣምላኽ ክንካፈል ኢና። እግዚኣብሔር ስሙ ይባረኽ። ሎሚ እቲ ቃል ኣምላኽ እንካፈሎ ከም ብዓቢ ኣርእስቲ ብዕላማ ምንባር ዝብል ኮይኑ እቲ ኣተኪርና ንሪኦ ድማ ከም ንኡስ ኣርእስቲ ድማ ፍቓድ ኣምላኽ ዝብል እዩ። እግዚኣብሔር ስሙ ይባረኽ። ሎሚ ንዓና ዝኸውን ነገር ኣለዎ። ኣብ ናይ ከምዚ ቃል ኣምላኽ ኣብ ኣምልኾ ክንከውን ከለና ሲ እንታይ ደስ ይብለኒ? ጽን ምባል ማለት ፎከስካ ኣብቲ ቃል ወይ ኣብቲ ዝማር ኣብቲ ዝኸውን ዘሎ ስርዓት ኣምላኽ ክኸውን ከሎ ብምንም ነገር ከይተቐበልካ ሓደ ነገር ከይኮነስ ኣይሓልፍን እዩ። ምኽንያቱ ካብ ምስማዕ ጽን ምባል ይበልጽ ኢሉ ኣብ ቃል ኣምላኽ። ኣብ ሓደ እዋን ከዓ እንታይ ኢሉ ኣሎ? ኣምላኽ ሓደ ግዜ ተዛረበ፣ ኣነ ድማ ክልተ ሳዕ ሰማዕክዎ ይብል። ሓደ ግዜ እግዚኣብሔር ተዛሪቡ ክልተ ግዜ ሰብ ዝሰምዓሉ ኣሎ። ሓደ ግዜ ሰብ ከይሰምዐ ድማ ክልተ ግዜ ከዓ እግዚኣብሔር ዝዛረበሉ ድማ ኣሎ። እቲ ፖይንት ግን ናይ ክልቲኡ ሓደ ነገር ይኸውን እዩ ኣብ ክልቲኡ። እግዚኣብሔር ሓደ ግዜ ተዛሪቡ ክልተ ግዜ ክሰምዕ እንከለኻ ኣብ ህይወትካ ዝኸውን ነገር ኣሎ ማለት እዩ። ክልተ ግዜ ሰሚዕካ ሓደ ነገር ኣይከውንን እዩ። መጀመርያ ሰሚዕካ ካልኣይ ግዜ ከተሰላስሎ ከለኻ ናይ እግዚኣብሔር ቃል ናይ እግዚኣብሔር ኣምልኾ ብኡ ሓሊፉ ዝኸውን ነገር ኣሎ። ሓደ ግዜ ሰብ ከይሰምዐ ክልተ ግዜ እግዚኣብሔር ክዛረብ ከለኻ ከምኡ ይኸውን እዩ። ሓደ ግዜ እንተሕርኢናዮ ኣብ ግብሪ ሃዋርያት፣ ሃዋርያ ጳውሎስ ነተን ኣብቲ ገምገም ሮማ ዝነበረ ኣንስቲ እናተዛረበ እንከሎ ሊያ ብፍሉይ ነቲ ቃል ናቱ ጽን ትብሎ ነይራ። እተን ካልኦት እኮ ሰምዓ ነይረን። ናይ ሊድያ ግን ፍልይ ዝበለ እንታይ ነይሩ? ጽን ምባል ነይሩ። እንታይ ረኺባ ሽዑ? ካብቲ ጽን ምባል ምድሓን ረኺባ ማለት እዩ። ጽን ክትብል ከለኻ ሲ ኖርማል ዝኸውን ነገር የለን፣ ዝሓልፍ ነገር ኣሎ ክብል ኢለ። ሓደ ግዜ ከዓኒ ሰብ ሓደ ግዜ ከይሰምዖ ከሎ እግዚኣብሔር ክልተ ግዜ ተዛሪቡ። ኣበይ? ፈርዖን ክልተ ግዜ ሓሊሙ ማለት እዩ። እቲ መልእኽቱ ሓደ እዩ ነይሩ፣ እቲ ክስታዩ ግን ክልተ በበይኒ እዩ ነይሩ እቲ ሕልሚ ማለት እዩ። ንምንታይ ከምዚ ኮይኑ እንድሕር ኢልና ክልተ ግዜ ተዛሪቦ እንታይ ኢልዎ ዮሴፍ? እዚ ሕልሚ እዚ ሓደ እዩ፣ ነገሩ ግን ቀልጢፉ እግዚኣብሔር ክገብሮ ስለ ዝደለየ ኢልዎ። ሃሌሉያ፣ እግዚኣብሔር ስሙ ይባረክ። ሕጂ ድማ ከምኡ ክኸውን እዩ። ጽን ምባል ክኸውን እዩ፣ ዝኸውን ነገር ኣሎ። እግዚኣብሔር ስሙ ይባረክ። ፍቓድ ኣምላኽ ዝብል ሓሳብ ክንርኢ ከለና መጀመርያ እንጅምሮ ከምዚ ካብ ቃል ኣምላኽ ተበጊስና ጽሑፍ ኣንቢብና ኮናን ክንብገስ ካብቲ ፍቓድ ኣምላኽ ዝብል ሓሳብ ተበጊስና ግን ብቓል ኣምላኽ ተደጊፍና ክንሪኦ ኢና ማለት እዩ። ኣብ ወንጌል ማቴዎስ ምዕራፍ 6 ዘሎ ክንርኢ ኢና። ኣብ ወንጌል ማቴዎስ ምዕራፍ 6 ጥቕሲ 9ን 10ን። ኣብ ወንጌል ማቴዎስ ምዕራፍ 6 ጥቕሲ 9ን 10ን እንታይ ኢሉ ይጅምር? ንስኻትኩም ሲ ከምዚ ኢልኩም ደኣ ጸልዩ ኢሉ። ኣብ ሰማይ እትነብር ኣቦና ኢሉ ጀሚሩ። ክጅምር ከሎ እንታይ ኢሉ? ኣብ ሰማይ ትነብር ኣቦና። ሕጂ እዚ ነገር ዝነግረና እንታይ ኣሎ? ኣቦ ዝብል ኣሎ፣ ሰማይ ዝብል ድማ ኣሎ። ሓደ ነገር ክንርድኦ እንድሕር ኮይና ኣብ ክርስትና ብዝመጻኻ ምጻእ፣ ብዝሃለኻ ሃሉ መጀመርያ ዝረኽበና ሰማያዊ ነገር እዩ፣ ሰማያዊ መንግስቲ እዩ ዝረኽበና። እዚ ኣብ ሰማይ ትነብር ኣቦና ክብል ከሎ ናይ ሰማይ መንግስቲ ካልእ መንግስቲ ከም ምዃኑ፣ ካብዚ ምድሪ እዚ ዝተፈለየ መንግስቲ፣ ዝተፈለየ ኣካይዳ ከም ምዃኑ እዩ መጀመርያ። እቲ ሰማያዊ ዝብል ዘሎ ሲ ካብ ምድሪ ዝተፈለየ ከም ምዃኑ ይነግረና ኣሎ። ኣብ ምድሪ ናቱ መንግስቲ ኣለዎ፣ ናቱ ኣካይዳ ኣለዎ። ሰማያዊ ክብል ከሎ ከዓ ናይ ሰማያዊ መንግስቲ፣ ናይ ሰማያዊ ኣካይዳ ኣለዎ። እቲ ሰማያዊ ክብል ከሎ ካልእ ዓለም እዩ ዝነግረና ዘሎ፣ ኣብ ካልእ ዓለም ዘሎ መንግስቲ ከም ምዃኑ ድማ ይነግረና። ሕጂ ኣብዚ ሎማዓንቲ ንርእዮ ፍቓድ ኣምላኽ ዝብል ብዙሕ ግዜ ንሕና በቲ ዝመጻእናዮ ስለ ንጽሎ ካብኡ መታን ክንወጽእ ኣብ እግዚኣብሔር ክንመጽእ ከለና ብዝመጻእካ ምጻእ ናይ እግዚኣብሔር ነገር ኣይግድሶን እዩ ናትካ። ማለት ብኣዝዩ ዝተበላሸወ ህይወት፣ ብኣዝዩ ኣዝዩ ዝሓመቐ ዕውልና ምጻእ፣ ሰብ እናቐተልካ ምጻእ፣ ብዝኾነ ምጻእ መንግስቲ ኣምላኽ ክቕበለካ ከሎ ግን ብኡ ኣይኮነን ዝቕበለካ። እግዚኣብሔር ስሙ ይባረኽ። እንታይ ክብል ደልየ? ኣብ መንግስቲ ኣምላኽ ክትመጽእ ከለኻሲ ሓደ ተማልኦ ነገር ወይ ሓደ ጽቡቕ ነገር ስለ ዘለካ ወይ ሓደ ነገር እትሕተተሉ ነገር ዘሎ ኣይኮነን። ብዝመጽእካ ምጻእ መንግስቲ ኣምላኽ ክመጽእ ከሎ ናባኻ ግን ዝቕየር ነገር ኣሎ። ምኽንያቱ እንታይ እንድሕር ኢልና ሎማዓንቲ ኣብቲ ናይ እግዚኣብሔር ፍቓድ ክንብል ከለና ኣብቲ ናይ ሰማያዊ ፍቓድ፣ ኣብቲ ናይ እቲ ካልእ መንግስቲ ዝብሎ ዘለና ፍቓድ ኢና ክንርኢ ማለት እዩ። ንሱ ክንርኢ ከለና ድማኒ ኣብዚ ዘሎ ኣብቲ ናይ ኣብ ምድሪ ዘሎ ካብቲ ሰማያዊ መንግስቲ ዝተፈለየ ፍቓድ ብምንም ተኣምን ጽቡቕ ነገር ከተማልእ ስለ ዘይትኽእል ኢኻ ማለት እዩ። ኣብኡ ዘሎ ፍቓድሲ 100% ወይ ጽቡቕ ነገር ዘብል ወይ ከስልጥ ዝኽእል ስለ ዘየሎ ብኡ ኣይትሕተትን ኢኻ። እና ከምዚ ምስ በልና መጀመርና ንዓና ከምኡ እዩ ኸይልልና ማለት እዩ። ኣብ እግዚኣብሔር ክንመጽእ ከለናስ ምስቲ መንግስቲ ኣምላኽ ኢና ተራኺብና፣ ምድሓን ኮይንልና፣ ኣብ መንግስቲ ኣምላኽ ኢና መጀመርያ ምእታው ኮይንልና ማለት እዩ። ሕጂ እዚ ኣብዚ ወንጌል ማቴዎስ ንሪኦ ዘለና ድማ ከምኡ እዩ። ኣብ ሰማይ ትነብር ኣቦና ምስ በለ፣ ስምካ ይቀደስ ምስ በለ፣ መንግስትኻ ትምጻእ ኢልዎ። መጀመርያ እታ ዝበላሲ መንግስትኻ ትምጻእ ብሎ። ናይ ሰማይ መንግስቲ ማለት እዩ። ካልእ መንግስቲ ኣለዎ። መንግስቲ እንድሕር ኢልና ድማ ሓይሊ ኣሎ፣ ስልጣን ኣሎ፣ ኣካይዳ ኣሎ ማለት እዩ። ሕጂ እቲ መንግስቲ ዝብል ዘሎ እዚ ኩሉ ከም ዘለዎ ኣረዲኡ ካልእ መንግስቲ የረዳእና ኣሎ ማለት እዩ። መንግስትኻ ትምጻእ ምስ በለ፣ ፍቓድካ ከምቲ ኣብ ሰማይ ከምኡ እውን ኣብ ምድሪ ይኹን ኢሉ። እግዚኣብሔር ስሙ ይባረኽ። ሎሚ እምበኣር ኣብቲ መንግስቲ ኣምላኽ ኣቲና እንኸዶ ወይ እንገብሮ ነገር ኢና ክንርኢ። መጀመርያ ግን ሓደ ነገር ክንርዳእ ዘለና፣ ብዝመጻናዮ ኣይኮንናን መንግስቲ ኣምላኽ ንዓና ዝርእየናን ወይ ዝሓስበናን። በቲ መንግስቲ ኣምላኽ ናባኻ ብዝመጸትሉ መገዲ እዩ። ከም መረዳእታ ክንሕዞ፣ ሳኦል ማለት ደሓር ሃዋርያ ጳውሎስ ዝኾነ ናበይ እናኸደ እዩ መንግስቲ ኣምላኽ ተራኺብዎ? ካብ ሊቀ ካህናት ደብዳበ ወሲዱ ስኒ ሰባት ክኣስርን ከጓሰል፣ ብጭካነ ክኣስርን ከሳድድን እዩ ዝኸይድ ነይሩ። ስለዚ መንግስቲ ኣምላኽ ንሳኦል ክትራኸቦ ወይ ንጳውሎስ ክትራኸቦ ከላስ ሓደ ጽቡቕ ስለ ዝረኣየትሉ ኣይኮነን። ሰብ ክቐትል እናኸለ እያ ተራኺባቶ፣ ሰብ ክኣስር እናኸደ እዩ ተራኺብዎ። ሕጂ ኣብዚ ኣብ ናይ እግዚኣብሔር መንግስቲ፣ ኣብ ናይ እግዚኣብሔር ሓሳብ ወይ ኣብቲ ናይ እግዚኣብሔር ምኽሪ ክንከይድ ከለናሲ፣ እቲ ዝመጻናዮ ኣይኮነን፣ ንሱ ኣይኮነን ንዓና ድሕሪት ክመልሰና ወይ ከትብዓና ዘለዎ። ዝኾነ ዓይነት ትምህርቲ ይሃለወካ፣ ዝኾነ ዓይነት ዲግሪ ይሃለወካ፣ ኣብቲ ናይ እግዚኣብሔር መንግስቲ ዝሕሰብ ነገር ኣይኮነን። ዲግሪ ስለ ዝሃለወካ ኣይኮነን መንግስቲ ኣምላኽ ናባኻ መጺኡ፣ ወይ ክፉእ ስለ ዝኾንካ ወይ ሕማቕ ስለ ዝኾንካ ከኣኒ መንግስቲ ኣምላኽ፣ ብዝኾነ ይኹን መንግስቲ ኣምላኽ ክራኸበካ እዩ። ሃሌሉያ። ብዝመጻኻ ምጻእ መንግስቲ ኣምላኽ ክራኸበካ እዩ። መንግስቲ ኣምላኽ ስለ ዝራኸበካ ድማ ነገርካ ይቕየር፣ ታሪኽካ ይቕየር። ሽዑ ሓድሽ ምዕራፍ እዩ ዝኽፈት፣ ሓድሽ ኣካይዳ፣ ሓድሽ መንግስቲ፣ ሓድሽ ስርዓት እዩ ዘሎ። እግዚኣብሔር ስሙ ይባረኽ። ደስ ዝብል ነገር ከኣኒ እንታይ ይመስለኩም? እቲ እግዚኣብሔር ካባና ዘይደልዮ ነገር፣ ዘይጽበዮ ነገር፣ ዝገበሮ ነገር ኣብዚ ምድሪ እዚ ብናይ እግዚኣብሔር ኣረኣእያ ፐርፌክት ዝበሃል ነገር የለን። ኣብ ናይ እግዚኣብሔር ሲ ብቑዕ ዝበሃል ነገር የለን። ኣብ መንግስቲ ኣምላኽ ምስ ኣምጽኣካ ግን ብናትካ ብቕዓት ዘይኮነስ ብናይ እግዚኣብሔር ብቕዓት ክትከይድ እዩ። ንሱ እዩ እቲ ምስጢር ማለት። ንስኻሲ ወላ ኣብ ትምህርቲ ምንም ኣይንበርካ፣ እግዚኣብሔር ዝጽውዓካ ዘሎሲ ሓይሊ ስለ ዘለካ፣ ፍልጠት ስለ ዘለካ፣ ክትገብር ስለ ዝኽእል ዘይኮነሲ፣ ኣብቲ ናይ እግዚኣብሔር መንግስቲ ዘሎ ብቑዕ ዝገብር ሓይሊ፣ ብቑዕ ዝገብር ኣካይዳን ስለ ዘሎ እዩ እግዚኣብሔር ዝጽውዓና። እግዚኣብሔር ስሙ ይባረኽ። እምበኣር ነዚ ምስ በልና፣ መንግስትኻ ትምጻእ ምስ በልና፣ ነዚ ነገር እዚ መጀመርያ እግዚኣብሔር ካባና ዝደሊ፣ ኣብ መንግስቲ ኣምላኽሲ ምእታው ጥራይ እዩ መጀመርያ ዘድልየና። እቲ ሓንቲ ነገር፣ መንግስቲ ኣምላኽ ክንኣትዋ ከማን ብናትና ኣይኮናን ክንኣትዋ። ግን እቲ መጀመርያ ከረዳእኩም፣ ኣብ መንግስቲ ኣምላኽ ምስ ኣተና ሽዑ እንታይ ኢሉ? "ፍቓድካ ከምቲ ኣብ ሰማይ ኣብ ምድሪ ይኹን" ኢሉ። እንታይ ይኸውን መስለኩም? ኣብቲ መንግስቲ ኣምላኽ ልክዕ ምስ ኣተና፣ ብዝኾነ ነገር መጺና ክንከውን ንኽእል ኢና። ኣብ መንግስቲ ኣምላኽ ምስ መጻና ግን፣ እቲ ኩሉ ነገር ዝመጻናዮ፣ ጽቡቕ ይኹን ሕማቕ ይኹን ተሪፉ፣ ሓድሽ ምዕራፍ ኢኻ ትጅምር። እግዚኣብሔር ስሙ ይባረኽ። ሓድሽ ምዕራፍ ስለ ክጅምር ከለኻ ከ እንታይ እዩ? ናይ እግዚኣብሔር ዕላማ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ኣጀንዳ ክሳብ ዘመን ህይወትካ ብምሉእ ዘሎ ኣብ ልዕሊኻ ስለ ዘሎ እዩ። ልክዕ ምስቲ ናይ እግዚኣብሔር መንግስቲ፣ ምስ ናይ እግዚኣብሔር ምድሓን ክትራኸብ ከለኻ ኣውቶማቲካሊ ኣባኻ ዝኸውን ናይ እግዚኣብሔር ኣጀንዳ እዩ ዝፀዓን ናባኻ። ናይ እግዚኣብሔር ኣጀንዳ ተፃዒኑ ስለ ዘሎ እዩ። ከምቲ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን ይብል እግዚኣብሔር፣ ስሙ ይባረኽ። ልክዕ ኣብ መንግስቲ ኣምላኽ ክትኣቱ ከለኻ ሲ እግዚኣብሔር ስለኻ ኩሉ ኣብ መንግስቲ ኣምላኽ ኮይንካ እትዓዮን ትገብሮን ትነብሮን ትሓልፎን ብምሉስ ኣጀንዳ ተወዲኦ ተቐሪብልካ እዩ ዘሎ። ምስኡ ኢኻ ኣውቶማቲካሊ ትራኸብ ማለት እዩ። ዳትስ ዋይ ኣብዚ ቃል ኣምላኽ እንታይ ይብል ኣሎ? ከምቲ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ኣብ ፍቓድካ ማለት እቲ ንዓይ ዝተዳለወ ዝተባህለ ዘሎ ኣብ ሰማይ ሲ ኣብ ምድሪ ንኽፍጸም ሲ ከምኡ ይኹን ይብል ኣሎ ማለት እዩ። ተረዲእኩምኒ? ሰብ ዝኾነ ይኹን ሰብ ኣብ መንግስቲ ኣምላኽ ምስ መጸ ስሊኡ ዝተጻሕፈ ስሊኡ ዝኸውን ክሳብ መጨረሽስ ኣብ መንግስቲ ኣምላኽ ውዱእ ነገር እዩ። እዚ ነገር እዚ ንክኸውን ሲ ኣብ ምድሪ ይምጻእ፣ ኣባይ ይምጻእ ዝብል ሓሳብ እዩ ዘለዎ። መንግስትኻ ትምጻእ ኢሉ፣ ሽዑ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢሉ። ኦኬ፣ እቲ ኣብ መንግስቲ ኣምላኽ እንመጸሉ መገዲ ክንርኢ ኢና እሞ፣ ሽዑ እቲ ኣብ ክርስትና፣ ኣብ ህይወትና፣ ኣብ ዘመን ህይወትና፣ ኣብዚ ዘለናዮ ንኸዶ ከመይ ከም ንኸውን ክንርኢ ኢና። ኣብ ወንጌል ማርቆስ ምዕራፍ 9 ጥቕሲ 1 ክንርኢ ኢና። ወንጌል ወንጌል ማርቆስ ምዕራፍ 9 ጥቕሲ 1፣ እቲ መንግስቲ ኣምላኽ ዝብል ከመይ ከም ምዃኑ ንዓና መታን ክርዳኣና። ንሱ ድማ ካብዞም ኣብዚ ደው ኢሎም ዘለዉ ንመንግስቲ ኣምላኽ ብሓይሊ ክትመጽእ ከላ ክሳዕ ዝርእይዋ ሞት ዘይጥዕሞ ሓያሎ ከም ዘለዉ ብሓቂ እብለኩም ኣለኹ ኢልዎም። እዚ ጎይታና የሱስ ክርስቶስ ንሃዋርያት ዝተዛረቦ እዩ። እንታይ ኢልዎም? ንሱ ድማ ካብዞም ኣብዚ ደው ኢሎም ዘለዉ፣ ካብቲ ሽዑ ኣብ ከባቢኡ ኣብ ዙርያኡ ዝነበሩ ደው ኢሎም ዘለዉ ሲ፣ መንግስቲ ኣምላኽ ብሓይሊ ክትመጽእ ከላ ክሳዕ ዝርእይዋ ሞት ዘይጥዕሙ ኣለዉ ኢልዎም። ሕጂ ካብቲ ዝርእዩም ዘለዉ ስኒ መንግስቲ ኣምላኽ ክትመጽእ ከላ ሞት ዘይጥዕሙ ኣለዉ ኢሉ ነግሮም ኣሎ። ሞት ዘይጥዕሙ ክብሎም ከሎ ሞት ዝጥዕሙ ኣለዉ ከዓ ማለት እዩ። ሶ ሕጂ ሞት ዝጥዕሙ ኣለዉ፣ ሞት ዘይጥዕሙ ኣለዉ። ሕጂ ነቲኦም ሞት ዘይጥዕሙስ ኣለዉ መንግስቲ ኣምላኽ ዝርእይዋ። ነዚ ሓሳብ ክምልሳ ከሎ ኣበይና ንርኢ ክትምለስ ከላ ኣብ ግብሪ ሃዋርያት ምዕራፍ 2 ኢና ንርኢ። ኣብ ግብሪ ሃዋርያት ምዕራፍ 2 እቶም 120 ሰባት ተኣኪቦም ብጸሎት እናተጸባየበ ከሎ ሓይሊ መንፈስ ቅዱስ ብሓይሊ ክመጽእ ከሎ ሽዑ መንግስቲ ኣምላኽ ወንጌል መንግስቲ ኣምላኽ ድማኒ ብጴጥሮስ ክስበኽ ዝጀመረሉ ግዜ ማለት እዩ። ምድሓን ክኾነሉ ዝጀመረ 3000 ሰብ ብሓደ ግዜ ብናይ ጴጥሮስ ዝደሓንሉ ግዜ እዩ ነይሩ። ኣብዚ ግዜ፣ ኣብዚ ሕጂ ከነሰማምዖ ከለና የሱስ ክርስቶስ ሞት ዘይጠዓሙ ክብሎ ከሎ ሓደ ንፈልጦ ኣብ ዙርያኦም ካልኦት ነይሮም ክኾኑ ንኽእሉ እዮም። ሓደ ንፈልጦ ግን ይሁዳ ነይሩ ማለት እዩ። ነዚ ከመልክት ኢሉ እዩ ሞት ዘይጥዕሙ ኣለዉ ክብሎም ከሎ ነቲኦም ካልኦት ነይሮም፣ ይሁዳ ግን ኣይነበረን ኣብቲኣ ግዜ እቲኣ ማለት እዩ። ሕጂ ስለ መንግስቲ ኣምላኽ ክርዳእና ከሎ እንታይ ኢሉ? ብሓይሊ መንፈስ ቅዱስ ዝመጽእ መንግስቲ ኣምላኽ፣ ንሕናስ ኣብኡ ከም ዘለና እቲ ናይ መንግስቲ ኣምላኽ ክርዳእና መታን፣ እቲ ሓሳብ ማለት እዩ። መንግስቲ ኣምላኽ ክንብል ከለና ሲ ጃስት ከምዚ ሽም ጥራይ ዘይኮነ፣ ሓይሊ መንፈስ ቅዱስ ነቲ ንናይ እግዚኣብሔር ዕላማ፣ ንናይ እግዚኣብሔር ኣጀንዳ ኣብ ልዕለና ዘሎ ዘፈጽም ሲ ሓይሊ ኣሎ። ኣብ መንግስቲ ኣምላኽ ክንኣቱ ከለና ድማኒ ልክዕ ከምቲ ዝበልኩኹም ፍቓድ ሰብ ኣሎ፣ ፍቓድ ናይዚ ምድሪ ኣሎ፣ ፍቓድ ናትና ኣሎ። ኣብ መንግስቲ ኣምላኽ ክንኣቱ ከለና ግን ብፍቓድናን ብፍቓድ ናይዚ ምድርን ከም ዘይኮነ ድማኒ ኣብ ወንጌል ዮሃንስ ምዕራፍ 1 ጥቕሲ 13 ክንሪኦ ኢና። ወንጌል ዮሃንስ ምዕራፍ 1 ጥቕሲ 13፣ ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም ኢሉና። እግዚኣብሔር ስሙ ይባረኽ። እግዚኣብሔር ሲ ንናትና ታሪኽ፣ ንናትና እቲ ዝመጽእ ነገር፣ እንኸዶ ነገር መታን ክቕይር ሲ ብኣና ተጀሚሩ ብኣና ዝውዳእ ነገር የለን። ካብ ናይ ሓሳብ ሰብ ተጀሚሩ ብናይ ብናይ ሓሳብ ሰብ ዝኸይድ ወይ ብናይ ሓሳብ ሰብ ጀሚሩ ብናይ እግዚኣብሔር ዝቕጽል ኣይኮነን እዩ። በዚ ናይ ምድሪ እዚ ጀሚሩ ብናይ እግዚኣብሔር ዝቕጽል ኣይኮነን። እግዚኣብሔር ኣባና ባዕሉ ጀሚሩ፣ ባዕሉ የቐጽሎ፣ ባዕሉ ዘወድኦ እዩ። ኩሉ ነገር ኣብ ክርስትና ክንመጽእ ከለና ናትና ህይወት፣ ናትና ነገር፣ ናትና ጉዳይ ካብ ንእሽተይ ክሳብ ዝዓበየ ሲ ኩሉ ኣብቲ መንግስቲ ኣምላኽ ተጠቕሊሉ እዩ ዘሎ። ኣብኡ ተጻሒፉ ኣሎ፣ ኣብኡ ተወዲኡ ኣሎ። እግዚኣብሔር ባዕሉ ዝጀመሮ፣ ባዕሉ ዘኽደካ፣ ባዕሉ ዝውድኦ እዩ ማለት እዩ። ምርም ናትና ነገር የብሉን እዩ። ኣብዚ ክነግረና ከሎ ከምኡ ብለና ኣሎ። ንሕና ሲ ንባዕልና ክንውለድ ከለና፣ ኣብ መንግስቲ ኣምላኽ ክንኣቱ ከለና፣ ካብ ፍቓድ ሰብ፣ ሕጂ እቲ ብዝርዝር ክንሪኦ ከለና፣ ንሳቶም ከዓ ካብ ኣምላኽ እምበር ካብ ደም ሓደ ክብል ከሎ፣ እቲ ናይ ደም እንታይ ይገልጽ? ህይወት ይገልጽ። እቲ ንሕና ህይወት ንረኽቦስ ካብ ናይ ሰብ፣ ካብ ናይ ምድሪ፣ ካብ ናይ ማንም ኣይኮነን። ካብ እግዚኣብሔር ንረኽቦ ህይወት ኣሎ። ቀጺሉ ድማ ወይ ከዓ ካብ ፍቓድ ስጋ ኢሉ፣ ብናትና ሓሳብ፣ ብናትና ስምዒት፣ ብናትና ድሌት ኣይኮነን ኣብ መንግስቲ ኣምላኽ ዝኣትናዮ። ወይ ብናትና ብቕዓት፣ ወይ ብናትና ካልኩሌሽን፣ ወይ ብናትና ፍልጠት ኣይኮነን። ምንም ነገር የብሉን እዚ። እቲ ኣብ መንግስቲ ኣምላኽ ንኣትዎ ስኒ ብፍቓድ ስጋ ክብል ከሎ ምንም ናትና ነገር የብሉን እዩ። ድሓር ድማ ወይ ካብ ፍቓድ ሰብኣይ፣ እቲ ካብ ፍቓድ ሰብኣይ ዝብል፣ እቲ ሰብኣይ ዝብሎ ዘሎ ማለት እዚ ካብ ብስጋ ንውለዶ ማለት እዩ። ፋዘር እዩ ዘመልክት እቲ ማለት እዩ። ኣቦ ወይ ፋዘር ከዓ ምንጪ ማለት እዩ። ንሕና ሲ ምንም ነገር ካብዚ ናይ ምድሪ እዚ ምንጪ የብልናን። ኣብቲ መንግስቲ ኣምላኽ ተወሊድና ክርስትያን ክንከውን ከለና ሲ ምንም ካብዚ ናይ ምድሪ እዚ፣ ካብቲ ናይ ስጋዊ ኣቦ ከማን ምንጪ የብልናን። ምንጭናስ ባዕሉ እግዚኣብሔር እዩ። እዚ ሕጂ እቲ ፍቓድ ክብል ከሎ ብናይ ሰማይ ፍቓድ ተወሊድና፣ ብናይ ሰማይ ህይወት ተዋሂብና፣ ብናይ ሰማይ ድማ ምንጪ ድማ ንሕና ብኡ ዝተበገስና፣ ብኡ ዝጀመርና ኢና ማለት እዩ። ምንም ናይ ምድሪ ነገር የብልናን። ዘሐጉስ ነገር ድማኒ ኣብ ምድሪ 50-50 እዩ። ናይ ሰብ ፍቓድ ኩሉ ግዜ 50-50 እዩ። ክሰልጥ ክኽእል፣ ከይሰልጥ ይኽእል። ናይ ምድሪ፣ ናይዚ ምድራዊ ነገር ዝወደቐ ስለ ዝኾነ ሙሉእ ነገር ዝበሃል የብሉን። ኣብ እግዚኣብሔር ግን ኩሉ 100% እዩ። 99.9 ገለን ከማን ዝበሃል የብሉን። ህይወትካ ድማ ኣብ እግዚኣብሔር ከምኡ እዩ። ኣብዚ ምድሪ እዚ ድማ ህይወትና ከምኡ እዩ። በቲ ዝመጽናእተናዮ ዘይኮነስ በቲ እግዚኣብሔር ንዓና ኣብ ምድሓን ሂቡ ዝሃበና ኣጀንዳ ናትና ህይወት እዩ። ናትካ ኣጀንዳ፣ ናትና ኣጀንዳ ኣብ ሰማይ ሲ ኩሉ ሙሉእ እዩ። ኩሉ 100% እዩ። ቁሩብ ዝጎድል ነገር የብሉን። ሃሌሉያ፣ እግዚኣብሔር ስሙ ይባረኽ። ነዚ ኸረድእ እዩ እዚ ዝብለና ዘሎ። እቲ ምውላድናስ ካብ ፍቓድ ሰብ ከም ዘይኮነ ይብለና። እግዚኣብሔር ስሙ ይባረኽ። ከምዚ ምስ በልና ክልተ ኤግዛምፕል ክንርኢ ኢና እሞ ካብ ብሉይ ኪዳን፣ ካብ ሓድሽ ኪዳን፣ እግዚኣብሔር ከምዚ ዓይነት ህይወት፣ ከምዚ ዓይነት መደብ፣ ከምዚ ዓይነት ኣካይዳ ወይ ናይ ህይወት ምንባር ሂብና ከሎ ሰብ ንምንታይ እዩ ዝወድቕ? ሰብ ንምንታይ ከምቲ ዝድለ ዘይከውን ዝብል ሓሳብ ክልተ ኤግዛምፕል፣ ሓንቲ ካብ ብሉይ ኪዳን ክንወስድ ኢና። ንሱ ድማ ህይወት ናይ ሳኦል እዩ ማለት እዩ። ኣብ ቀዳማይ ሳሙኤል ምዕራፍ 15 ክንከይድ ኢና። ቀዳማይ ሳሙኤል ምዕራፍ 15። ካብ ጥቕሲ 11 ክሳብ 28 ዘሎ ከነንብቦ ኢና። ሽዑ ሳኦል ካብ ምስዓበይ ተመሊሱ ዘረባይ ስለ ዘይፈጸመ፣ I mean, sorry፣ ሳኦል እዩ ዝብል ዘሎ። እዚ ሕጂ እግዚኣብሔር ንሳሙኤል ዝዛረቦ ዘሎ እዩ። እንታይ ኢልዎ? ሳኦል ካብ ምስዓበይ ተመሊሱ ዘረባይ ስለ ዘይፈጸመ፣ እቲኣ ዘረባይ ዘይፈጸመ ዝብል ንሓዛ። ንኡ ብምንጋሰይ እጠዓስ ኣለኹ ዝብል ቃል እግዚኣብሔር ናብ ሳሙኤል መጸ። እዚ ንሳሙኤል ኣጉሃዮ እሞ ለይቲ ብምልእታ ናብ እግዚኣብሔር ተማህለለ። ሳሙኤል ድማ ንሳኦል እንሆ ክራኸቦ ኢሉ ኣንግዩ ተንስአ። ሽዑ ኸዓ ንሳሙኤል ሳኦል ናብ ቀርሜሎስ መጺኡ ኣሎ፣ እንሆ ድማ ንኡ ዝኸውን ሓወልቲ ኣቑሙ፣ ዘይሩ ድማ ተሳጊሩ ናብ ጊልጋል ከኣ ወሪዱ ኣሎ ኢሎም ነገርዎ። ሳሙኤል ድማ ናብ ሳኦል መጸ። ሳኦል ከኣ ንስኻ ብእግዚኣብሔር ብሩኽ ኩን፣ ኣነ ቃል እግዚኣብሔር ፈጺመ እየ በሎ። እግዚኣብሔር ክዛረብ ከሎ እንታይ ይብል ኣሎ? ንሳሙኤል እግዚኣብሔር ብዛዕባ ሳኦል ክዛረቦ ከሎ እንታይ ኢልዎ? ሳኦል ካብ ምስዓበይ ተመሊሱ ዘረባይ ስለ ዘይፈጸመ ካብ ምስዓበይ ተመሊሱስ ዘረባይ ኣይፈጸመን እዩ ዝብሎ ዘሎ እግዚኣብሔር። ብዛዕባ ሳኦል እዩ ንሳሙኤል ዝዛረቦ ዘሎ። ካብ ምስዓበይ ዝብሎ ዘሎ እቲ እግዚኣብሔር ዝበሎ ዝተዛረቦስ ኣጽኒዑ ስለ ዘይገበሮ፣ ንኡ ፈለው ስለ ዘይገበሮስ ካብ ምስዓበይ ተመሊሱ እዩ ዝብል ዘሎ። ንናይ እግዚኣብሔር ድምፂ፣ ንናይ እግዚኣብሔር ሓሳብ፣ ንናይ እግዚኣብሔር ፍቓድ እንድሕር ዘይንኽተል ኮይና ካብ ናይ እግዚኣብሔር ምስዓብሲ ተመሊስካ ኣለኻ ማለት እዩ። ከምኡ ኢሉ እዩ ዝነግሮ ዘሎ። እግዚኣብሔር ከምዚ እናበለ ግን ሳኦል እንታይ ዝብል ዘሎ? ንሳሙኤል እንታይ ኢልዎ ምስ መፀ? ንስኻ ብእግዚኣብሔር ብሩኽ ኩን ምስ በሎ ንሳሙኤል፣ ኣነ ቃል እግዚኣብሔር ፈጺመ እየ በሎ። ሽዑ ቀጺልና ክንሪኦ ኢና እሞ እቲ ሓሳብ ሽዑ ብሓንሳብ ክንሪኦ ኢና። ሳሙኤል ግና እዚ ኣባጊዕ ቤዕ ክብላን ኣሓ እምባሕ ክብላን ናቆን ብእዝነይ ዝሰምዖ ዘለኹ ደኣ እንታይ እዩ በሎ። ሳኦል ንሳሙኤል እቲ ሓሳብ እግዚኣብሔር፣ እቲ ናይ እግዚኣብሔር ምኽርስ ፈጺሙ እየ ክብል ከሎ፣ እዚ ደኣ እንታይ እዩ ኢሉ ጅምላሱ እዩ ዝነግሮ ዘሎ። ምኽንያቱ እግዚኣብሔር ንሳኦል ክልእኾ ከሎ ዝበሎ ነገር ነይሩ። እንታይ ደኣ እዩ እዚ ክብሎ ከሎ፣ ዘይገበርካዮ፣ ዘይፈጸምካዮ ነገር ኣሎ፣ ዘጉደልካዮ ነገር ኣሎ እዩ ዝብሎ ዘሎ። ሳኦል ድማ እቶም ህዝቢ ካብ ኣማሌቃውያን ዘምጽእዎን ካብተን ኣባጊዕ ኣሓን ዝጸበቓ ንእግዚኣብሔር ኣምላኽ ምእንቲ ክስውእ ኢሎም ዝነሓፍዎን እየን። ነተን ዝተረፋ ግና ፈጺምና ኣጥፋእናየን ኢና በለ። ሽዑ ሳሙኤል ኣብዚ ሳኦል እንታይ ይዛረቦ ዘሎ? እቲኦም ህዝቢ ዝበልዎ ዝገበርዎ ከምዚ ኢሎም እዮም ገይሮሞ ኢሉሲ፣ ሕጂ ናይቲ ህዝቢ ሓሳብ ወይ ምኽሪ ጽቡቕ ከም ምዃኑ ወሲዱሲ እዩ ዝዛረብ ዘሎ። ከምኡ ኢና ጌርና ንናይ እግዚኣብሔር ምኽሪ ንናይ እግዚኣብሔር ነገርሲ ኣይሓለፍና ንብሎ። ቅድሚ እዚኣ እንታይ ኢልና ነርና? ብናትና ፍቓድ፣ ብናትና ሓሳብ ወይ ናይዚ ምድሪ እዚ ሓሳብ ፍቓድ ኣይኮነን ንሕና ተበጊስና፣ ንሕና ድሒንና። ብኡ ይኮናን ድማ ንቕጽል። ሳኦል ድማ ከምኡ እዩ ዝብል ዘሎ። ናይ ሰብ ሓሳብ፣ ናይ ሰብ ምኽሪ ኣልዒሉ እዩ ንእግዚኣብሔር ኣኽቢረዮ፣ ንእግዚኣብሔር እቲ ዝበሎ ወዲኤ ዝብሎ ዘሎስ እግዚኣብሔር ዝበሎ ዘይኮነስ ሰባት ዝበልዎ፣ ሰባት ጽቡቕ እዩ ዝበልዎ ናቶም ምኽሪ፣ ናቶም ሓሳብሲ ጽቡቕ ኮይኑ ስለ ዝተረኣዮሲ ንእግዚኣብሔር ይሕጉሶ ኢሉ ሓሲቡ እዩ ዝዛረብ ዘሎ። ንባዕሉ ኸማነይ ንእግዚኣብሔር ከም ዘጓየስ ዝርድኦ የለን እዩ። ግን እቲ ናይ እግዚኣብሔር ምኽሪ ብትኽክል ስለ ዘይሓዞ እቲ ናይ ሰብ ሓሳብ ሒዙ ስኒ ንእግዚኣብሔር በዛ ኣኽቢርና ኢና። ነዚ ነገር ጽቡቕ ኮይኑ ስለ ተረኣየና ንእግዚኣብሔር ከነምልኸሉ ሒዝናዮ መጺና ይብል ኣሎ። ሽዑ ሳሙኤል እንታይ ኢሉ? ሽዑ ሳሙኤል ንሳኦል፣ "እግዚኣብሔር ሎሚ ለይቲ እተዛረበኒ ክነግረካ ጽናሕ" በሎ። ንሱ ኸዓ "ተዛረብ" በሎ። ሳሙኤል ድማ፣ "ንስኻ ኣብ ዒንትኻ ንእሽቶይ ኣለኻ፣ ንስኻ ሓለቓ ነገታት እስራኤል ዶ ኣይኮንካን? እግዚኣብሔር ድማ ኣብ ልዕሊ እስራኤል ንጉስ ክትከውን ቀብኣካ። እግዚኣብሔር ከኣ ኪድ ነቶም ሓጥኣን ንኣማሌቃውያን ፈጺምካ ኣጥፍኣዮም፣ ክሳዕ ዝውድኡ ድማ ተዋግኣዮም ኢሉ ንመገዲ ሰደደካ" ኢልዎ። ከምዚ ዓንተቦይ ዝበልኩኹም ናይ ሳኦል ኣመጻጽኣ ክንሪኦ ኢና። ሳኦል ክመጽእ ከሎሲ ቅድሚ ሕጂ ዝነበሮ ጽቡቕ፣ ቅድሚ ሕጂ ዝገበሮ ሰናይ ነገር ፈጺሙ ኣይነገረናን እዩ። ንእግዚኣብሔር ክደልዮ ኸማን ኣይንርኢን ኢና። እግዚኣብሔር ኣብቲ መንግስቲ ኣምላኽ፣ ናይ መንግስቲ ኣምላኽ ዕላማ ክኣቱ ከሎ መጀመርያ ሳውል ስኒ፣ ኣሚን፣ ሳኦል ሲ ምንም ነገር ካልእ ታሪኽ ኣይንርኢን ኢና። እንታይ ኢና ንርኢ? ብናቱ ጉዳይ፣ በቲ ምድራዊ ጉዳይ ነገሩ ኣቦኡ ልኢኽዎስ እዱ ክደሊ ምስ ከደ እዩ መንግስቲ ኣምላኽ ተራኺብዎ። ሕጂ ንሱ ይኮነን እቲ ጸገም። ከምዚ ዓንተቦይ ዝበልኩኹም ብዝመጸና ንምጻእ ንሱ ፍጹም ጸገም ኮይኑ ኣይፈልጥን እዩ። ኣብ መንግስቲ ኣምላኽ ከማነይ ተራእዩን ተሓሲቡን ኣይፈልጥን እዩ። ንወሲ ተመዚኑስ ኣይፈልጥን እዩ። ብምንም ተኣምር የለን። ኣየድልዮን እዩ ናይ እግዚኣብሔር። ከይዱ ከማን ኣይርእዮን እዩ። ንሳኦል ከማን ብኡ ይኮነን ሕጂ እግዚኣብሔር ዝኸሶ፣ ብኡ ይኮነን ዝዛረቦ። ብዝመጸኻ ምጻሲ ናትካ ሚዛን እቲ ዝነበርካዮ፣ እቲ ዝሓለፍካዮ፣ እቲ ናትካ ድኻም፣ እቲ ናትካ ብርታዐ ኣይኮነን። እግዚኣብሔር ብምንም ተኣምር ንሱ ኣይመዝኖን እዩ፣ ንዓኻ ድማ ኣይምጥነካን እዩ። ዲግሪ ኣለካ፣ ዲፕሎማ ኣለካ፣ ብኹሉ ሳክሰስ ኢኻ፣ እሱ ይምጥነካን እዩ። ካብኡ ዝዓቢ ናይ እግዚኣብሔር ምኽሪ ኣሎ። ሃሌሉያ፣ እግዚኣብሔር ስሙ ይባረክ። ከምኡ ኢልዎ ንሳኦል፣ ንስኻ ሲ ኣብ ዒንትኻ ንእሽተይ ከለኻስ እግዚኣብሔር ግን እንታይ ገይርዎ ኢልዎ? ንነገስታት ሸይምካ፣ ንናይ እስራኤል ንጉስ ክትከውን ሸይምካ ኢልዎ። እግዚኣብሔር ስሙ ይባረክ። እቲ ዓብዪ እዩ። ናተይ ኣጀንዳ፣ ናተይ ነገር፣ ናተይ ጽቡቕ ነገር ትብሎ ካብኡ እቲ ዓቢ ኣብ መንግስቲ ኣምላኽ ምስ ኣተኻ ተዳልይልካ ኣሎ። እግዚኣብሔር ስሙ ይባረክ። ኩነታትካ ከምኡ ክብለካ ይኽእል እዩ። ንስኻ ትፈልጦ፣ ኣርጊጽካ ትፈልጦ፣ ብድኻምካ ምንም ዘይትፈልጥ፣ ምንም ምስትውዓል ዘይብልካ ክኸውን ይኽእል እዩ። ኣብ እግዚኣብሔር፣ ኣብ ናይ እግዚኣብሔር ዕላማ፣ ኣብ ናይ እግዚኣብሔር ፍቓድ ግን ከምኡ ኣይኮነን። ሃሌሉያ። ዓቢ ነገር ኣዳልይልካ ኣሎ። እግዚኣብሔር ስሙ ይባረክ። እግዚኣብሔር ስሌና ክጽሕፍ ከሎ፣ ስሌና ክስታይ ክገብር ከሎ፣ ካብቲ ናይቲ መንግስቲ ዝተላዕለ ኣጀንዳ እዩ ዝለዓል። እግዚኣብሔር ስሙ ይባረክ። ካብ ናትካ ኣጀንዳ ኣይኮነን፣ ካብ ናይ ምድሪ ኣጀንዳ ኣይኮነን። ኣብ መንግስቲ ኣምላኽ ድማ ኩሉ ዓብን ሓያልን ኣጀንዳ እዩ ዘሎ። እግዚኣብሔር ስሙ ይባረክ። ንሳኦል ከምኡ እዩ ዝብሎ ዘሎ። ከምኡ ምስ በሎ ግን፣ እንታይ ይብሎ ኣሎ ሳሙኤል? እግዚኣብሔር ከዓ እቲ ሕጂ ኣብ መንግስቲ ኣምላኽ ምስ መጾ፣ መንግስቲ ኣምላኽ ዝሃቦ ኣጀንዳ ወይ እቲ ምኽሪ ንኡ እዩ ዝነግሮ ዘሎ። ምስኡ እዩ ዘይራኸብ ዘሎ ሳኦል፣ ምስኡ እዩ ዘይገጣጠም ዘሎ። ገና ብምንታይ ይኸይድ ኣሎ? በቲ ቅድሚ ሕጂ ዝሓለፎ ኣተሓሳስባ፣ ቅድሚ ሕጂ ዝፈልጦ ታሪኽ፣ ምስ ሰባት ዲስካስ እናገበረ፣ ምስ እግዚኣብሔር ዲስካስ እናገበረ ዘይኮነስ፣ ምስ ሰባት፣ ምስቲኦም ሒዝዎም ዝኸደ፣ እዚ ዝሓይሽ፣ እዚ ንኣምላኽ ብሉጽ ዝበልዎ፣ እግዚኣብሔር ዝበሎ። ኩሉ ግዜ ከምዚ ዝበልናዮም ክንጅምር ከለና ካብ እግዚኣብሔር ይኹሉ፣ ብናትና ፍቓድ ኣይኮነን፣ ብናትና ሓሳብ ኣይኮነን ጀሚርና። ክንቅጽል ዘለና ድማ ኩሉ ግዜ ክንሰምዖ ዘለና ፍቓድ ኣምላኽሲ እንታይ ኢልና ክንርኢ ማለት እዩ። ኣብ ኩሉ ነገርካ እግዚኣብሔር ስሌኻ ወዲእዎ፣ እግዚኣብሔር ስሙ ይባረኽ። ከምዚ ብዙሓት መምሃራን ዝብሎ እግዚኣብሔር እንታይ ዝገብር? መጀመርታ ናትካ ነገር ወዲእሲ ሽዑ እዩ ናባኻ ዝመጽእ ይብልዎ። ሽዑ ምውላድ ዝኸውን፣ ሽዑ ንዓኻ እግዚኣብሔር ዝጽውዓካ። ናትና ነገርሲ ኣብ እግዚኣብሔር ተወዲኡ፣ ስለ ተወደእሲ ንእግዚኣብሔር እንታይ ተው ተጻሒፉ ዘሎ? ኣብ ሰማይ ስለይ ተባሂሉ ዘሎ፣ ስለይ ተሓስቦ ዘለኻስ እንታይ እዩ ኢልካ ክትነግሮ፣ ነቲ ዝተወደአ ናትካ ዓወት፣ ነቲ ዝተፈጸመ ናትካ ኣጀንዳ ንኽትፈልጥ እዩ ማለት። ምስ እግዚኣብሔር ኢና ዲስካስ ንገብር። ሳኦል ኣብዚኣ እዩ ነዚኣ ሚስ ገይሩ ማለት እዩ። ሳሙኤል እንታይ ይብሎ ኣሎ? እግዚኣብሔር ኪድ ነቶም ሓጥኣን። ሕጂ እዚ እቲ ናይ እግዚኣብሔር ኣጀንዳ፣ እግዚኣብሔር ዝለኣኾ ሳሙኤል ደጊሙ ይነግሮ ኣሎ ንሳኦል ማለት እዩ። እግዚኣብሔር ናብቲ ክትከይድ ከለኻ ዝሃበካ ተልእኾስ እንታይ ነይሩ ኢልዎ? ኪድ ነቶም ሓጥኣን ንኣማሌቃውያን ፈጺምካ ኣጥፍኣዮም ኢልዎ። ፈጺምካ ኣጥፍኣዮም ኢልዎ ከሎ ግን ምስ ሰባት ዲስካስ ገይሩ፣ ክገርመኩም ንእግዚኣብሔር ክኽብር እኳ ሒዝዎ መጺኡ። ጸጽቡቓቶምሲ ንእግዚኣብሔር መስዋእቲ ክንገብር ብምንም ተኣምር ንእግዚኣብሔር ብናትና ክንሕጉሶ ኣይንኽእልን ኢና። ምኽንያቱ እቲ ናትና ፍልጠት፣ እቲ ናይዚ ምድሪ እዚ ፍልጠት ምስ ናይ ሰማይ ፍልጠት ኣይመጣጠንን እዩ። ክትሕጉሶ ኣይትኽእልን ኢኻ። ካብኡ ዝበልጽ ነገር ምኽሪ እንከለካ ስለምንታይ ኢኻ ሕሱር ምኽሪ ወይ ዘይጠቅም ምኽሪ ወይ ከዓ ን50-50 ዘይኮነ ክዕወት ትኽእል ከይዕወት ዘይክእል? እቲ እግዚኣብሔር ዝሃበካ ምኽሪ ግን ከምቲ ዓንተቦይ ዝበልናዮ በይንኻ ኣይኮንካን። ጸኒሕና ወሪድና ክንሪኦ ኢና። ንናይ እግዚኣብሔር ፍቓድ፣ ንናይ እግዚኣብሔር ሓሳብ ተቐቢልካ ክትከይድ ከለኻ ብናትካ ፍልጠት፣ ብናትካ ሓይሊ፣ ብናይ ምድሪ ሓይሊ ብምንም ተኣምር ኣይትኸድን ኢኻ። በይንኻ ኣይኮንካን፣ ዝስዕበካ ነገር ኣሎ። እግዚኣብሔር ስሙ ይባረኽ። እምበኣር እቲ ኣብዚ ውድቀት ንሪኦ እግዚኣብሔር ጽቡቕ ገይሩ ነጊርዎ ከሎ ሳኦል ናይ ካልእ ሰባት፣ ናይቶም ምስኡ ዝነበሩ ሰባት፣ ናይቶም ኣብ ዙርይኡ ዘለዉ ሰባት ሰሚዑ ክገብር ካብቲ ናይ እግዚኣብሔር ምኽሪ ክወጽእ ከሎ ንሪኦ ማለት እዩ። እግዚኣብሔር ዝቁጥዖ ዘሎ ድማ በዚ ምኽንያት እዩ። ሽዑ ቀጺሉ እንታይ ኢሉ? ስለምንታይ ኢኻ ደሃይ እግዚኣብሔር ዘይሰማዕካ ኢልዎ። ነቲ ናይ እግዚኣብሔር ዕላማ፣ እቲ እግዚኣብሔር ዝለኣኸካስ ስለምንታይ ኢኻ ደሃዩ ዘይሰማዕካ ኢልዎ። ስለምንታይ ናብቲ እተዘምተ ተወርዊርካ ኣብ ቅድሚ እግዚኣብሔር ክፉእ ገበርካ በሎ። ሳኦል ድማ ንሳሙኤል፣ ደሃይ እግዚኣብሔር ሰሚዐ፣ በታ እግዚኣብሔር ዝለኣኸኒ መገዲ ኸይደ፣ ንኣጋግ ንጉስ ኣማሊቅ ኣምጽአዮ ኣለኹ፣ ንኣማሊቃውያን ፈጺመ ኣጥፍአዮም ይብል ኣሎ። ክሳብ ሕጂ እግዚኣብሔር፣ እዚ ሳኦል ዝዛረቦ ዘሎ ንእግዚኣብሔር ኣኽቢረ፣ እቲ ጉድለት፣ እቲ ጠንቂ እንታይ ምዃኑ ወሪድና ክንርኢ ኢና ዝብሎ ዘሎሲ፣ ኢቭን እቲ ፍጹም ኣጥፍአዮም ኢልዎ እንከሎሲ፣ በቲ ኣብቲ ምድሪ ዝግበር ናይ ነገስታት ኣካይዳ ካብኡ ዲ ኤክስፐሪንስ ገይርዎ፣ ካብ ናይ ሰብ ዲ ኤክስፐሪንስ ገይሩ፣ ስቲል ብናይ ምድሪ ነገር እዩ ዝኸይድ ዘሎ። ብናቱ ፍቓድ፣ ብናቱ ሓሳብ ዝገበሮሲ ንእግዚኣብሔር ኣኽቢረ፣ እቲ እግዚኣብሔር ዝበለኒ ኸይረ ይብል ኣሎ። ኣብዚ ሕጂ እቲ ቀንዲ ኣተኩሮ ዘድልዮ ማለት እዩ። ሽዑ ሳኦል ድማ ከምኡ ምስ በሎ፣ ግናኸ እቲ ህዝቢ ካብተን እተዘምታ ኣባጊዕ ኣሓን ካብቲ ሕሩም ዘዝጸበቓ ንእግዚኣብሔር ኣምላኽ ካብ ጊልጋል ክስውእሉ ኢሎም ወሰደን ብሎ። እቲ ኣጥፍኣዮም ዝበሎ ሒዞሞ ዝመጹሲ ጸጽቡቑስ ንእግዚኣብሔር፣ ንርእሱ እኮ ኣይኮነን እዩ። ወይ ንኻልእ ረብሓ ሰብ ኣይኮነን፣ ንእግዚኣብሔር እናበለ እዩ። ንእግዚኣብሔር ግን ብናቱ ፍቓድ፣ ብናቱ ሓሳብ፣ ብናቱ ምኽሪ፣ ብናቱ ኣጀንዳ እዩ ከኽብሮ ዝፈቱ ዝደሊ ዘሎ። ከምኡ እዩ ዝመስሎ ዘሎ ድማ። ብምንም ተኣምር ብናትና ፍቓድ፣ ብናትና ሓሳብ ወይ ድሌት ንእግዚኣብሔር ከነኽብሮ ኣይንኽእልን ኢና። ክገርመኩም፣ እሱ እኮ ይኸብድ። ብርእስኻ ንእግዚኣብሔር ከተኽብሮ ከለኻ ንሱ ይኸብድ። እግዚኣብሔር ዘርእየካ ክትገብር ከለኻ ግን ቀሊል እዩ፣ ንእግዚኣብሔር ድማ ንሱ የዕግቦ። ሽዑ እንታይ ኢሉ ሳሙኤል? ሳሙኤል ከኣ ንእግዚኣብሔር ዝሓርር መስዋእቲ፣ መስዋእቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ ይሕጉሶ እዩ? እታ ሽግር ሕጂ ንሳኦል ይነግሮ ኣሎ። እዚ ኩሉ ኮለል፣ እዚ ኩሉ ካብ ዘይምርዳእ ሳኦል ዝዛረቦ ዘሎስ፣ እታ ቀንዲ ነገር ነቲኣ ናይ እግዚኣብሔር ድምፂ፣ ፍቓድ ኣምላኽ ኣብቲ ዝልእኾ ዘሎ፣ ኣብቲ ዝህቦ ዘሎ ኣገልግሎት፣ ኣብቲ ዝህቦ ዘሎ ህይወት፣ ኣብቲ ዝህቦ ዘሎ ዘመንሲ እንታይ ከም ምዃኑ ኣጸቢቑ ካብ ዘይምስማዕ እዚ ኩሉ ጌጋ ገይሩ ማለት እዩ። ሕማቕ ክስታይ የብሉን እዩ ሳኦል። ንእግዚኣብሔር ክብል እዩ እዚ ኩሉ ነገር ዝገብር ዘሎ። እቲ ነገር ሚስ ዝገብራ ዘሎ ግን ካብ ምስማዕ፣ ካብቲ ምስማዕ ከም ምዃኑ ሳሙኤል ኣብዚ ይነግረና ኣሎ። ሳሙኤል ከዓ ኢልዎ፣ "እግዚኣብሔር ሲ ዝሓርር መስዋዕቲ፣ መስዋዕቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ ይሕጉሶ እዩ? እንሆ ምስማዕ ከም መስዋዕቲ፣ ጽን ምባል ድማ ካብ ስብሒ ደዓውል ይበልጽ" ኢልዎ። እግዚኣብሔር ስሙ ይባረኽ። ስለምንታይ ካብ መስዋዕቲ ይበልጽ ኣሎ? ብትኽክል ክሰምዕን እሞ ኸዓ ጽን ክትብልን ከለኻ ልክዕ ከምቲ እግዚኣብሔር ዝዕግቦ ጌርካ መስዋዕቲ ስለ ትገብር እዩ። እግዚኣብሔር ስሙ ይባረኽ። እግዚኣብሔር መስዋዕቲ ስለ ዘይደሊ ኣይኮነን፣ ግን ቀዳማይ ንእግዚኣብሔር እንታይ ዝደሊ ካብ እግዚኣብሔር ሰሚዕካ ክትገብሮ ከለኻ ሙሉእ ሙሉእ ጎደሎ ዘይብሉ ኮይኑ፣ ምኽንያቱ ካብኡ ተበጊሱ እዩ ንእግዚኣብሔር ዘዕግቦ እምበር ካባና ተበጊሱ ኢሉ ኣይኮነን እዩ። ኩሉ ብኡ፣ ኩሉ ካብኡ ብኡ ንኡ እዩ ይብለና። እግዚኣብሔር ስሙ ይባረኽ። ሳኦል ኣብዚ እዩ ሚስ ገይሩ። እግዚኣብሔር ስሙ ይባረኽ። ሕጂ እቲ ክንሪኦ ዘለና ሲ ኣብ መንግስቲ ኣምላኽ ምስ መጻና ክንገብሮ ዘለና እዩ ማለት እዩ። ኣብ ክርስትና፣ ኣብ ህይወትና ክንከዶ ዘለና ስኒ ኩሉ ነገር ተዳሊና ከሎስ ንእግዚኣብሔር ሕጒስናዮ፣ ንእግዚኣብሔር ክሳይ ይገብር ኣለኹ እናበልና ግን ካብቲ ፍቓድ እግዚኣብሔር ከይድና ንኸዶ መጨረሻ ሳክሰስ ዘይብሉ። ከምኡ እዩ ኮይኑ ሳኦል። ሳክሰስ ዘይብሉ መታን ከይንከይድ። ካብ ሕጂ ንኔው ግን ህይወትና ብምሉኡ ብሳክሰስ ዝኸደሉ መገዲ እዩ። ፍቓድ ኣምላኽ ካባና ኣይስወርን እዩ፣ እግዚኣብሔር ክነግረና እዩ። ኩሉ ነገርና ድማ ከምቲ እግዚኣብሔር ዝበሎ እናኾነ ክኸይድ እዩ። እግዚኣብሔር ስሙ ይባረኽ። ካልኣይ ንርእዮ፣ መታን ምስ ግዜ ክንርእዮ፣ እቲ ታሪኽ ስለ ንፈልጦ፣ ኣብ ሓድሽ ኪዳን ናይ ይሁዳ ኢና ክንርኢ። ይሁዳ እግዚኣብሔር ክጽውዖ ከሎ፣ ኣብ ሃዋርያት ክሽየም፣ ሃዋርያ መታን ክኸውን ክጽዋዕ እንከሎስ፣ እንታይ እንከሎ ይጸዊዕዎ? ሰራቒ እንከሎ ይጸዊዕዎ። እግዚኣብሔር ንዓኻ ክጽውዓካ ከሎ፣ እግዚኣብሔር ኣብ መንግስቱ ክደልየካ እንከሎ፣ ሰራቒ ኹን፣ ቀታሊ ኹን፣ ከምኡ ከም ዘለኻ እዩ ዝጽውዓካ። መጀመርያ ሓደ ነገር ክትዕሪ ስለ ዘለካ ኣይኮነን እዩ። ከመይ እዩ እናፈለጠ ከም ዘትሕቶ እናፈለጠስ፣ እግዚኣብሔር ኩሉ ይፈልጥ እዩ፣ የሱስ ኩሉ ይፈልጥ እዩ። ከመይ ገይሩ መሪጽዎ ትብል? ንታሪኹ ርእዩ ኣይኮነን መሪጽዎ፣ ኣብ መንግስቲ ኣምላኽ ምስ መጾ ግን ከመይ ገይሩ ከም ዝቕይሮ ይፈልጥ እዩ። እግዚኣብሔር ስሙ ይባረኽ። ብኡ ይጸዊዕዎ። ዝኾነ ክፍኣት ይሃለወካ፣ ዋላ እናሰረቕካ፣ ንሰብ እናቐተልካ ይምጻእ። ምኽንያቱ በቲ ምድራዊ ኣጀንዳን ምኽርን ፍቓድን ኣይኮንካን ክትቅጽል። ኣብ መንግስቲ ኣምላኽ ምስ መጻኻሲ ናይ እግዚኣብሔር ዝኾነ ሓድሽ ፍቓድ፣ ሓድሽ ኣካይዳ ዝህበካ ነገር ኣለዎ። ንሱ ከዓኒ ብምንም ተኣምር ፌል ኣይገብርን እዩ። ብምንም ተኣምር ሲ ተጠውዩ ወይ ተደናጊሩ ወይ ሲስተም ተመዛቢዑ ሲ ንጎይታና የሱስ ክርስቶስ ከትሕዞ ኣይክእልን እዩ። ብትኽክል ኣብቲ ናይ እግዚኣብሔር ፍቓድ ይሁዳ እንተዝኣቱ ነይሩ፣ ብምንም ተኣምር ከትሕዞ ኣይምኸኣለን ነይሩ። እግዚኣብሔር ብዝሃለኻ ይሃሉ ኣብ መንግስቲ ኣምላኽ ክጽውዓካ እዩ። ኣብ መንግስቲ ኣምላኽ ምስ ኣተኻ ግን ዝቕየር ኣሎ። እግዚኣብሔር ስሙ ይባረኽ። ብዙሕ ትሰምዕ ነርካ፣ ብዙሕ ርድኢት ነርካ፣ ብዙሕ ትምርኮሶ ትጽግዖ ነርካ። ኣብ መንግስቲ ኣምላኽ ምስ ኣተኻ ግን ሓደን ሓደን እግዚኣብሔር ጥራይ ዝኸውን። እግዚኣብሔር ስሙ ይባረኽ። እቲ ቀሊል ዝገብሮ ከዓኒ እግዚኣብሔር ኩሉ ስለ ዝወድኦ እዩ ስለና። ሎሚ እኮ ክንደይ ሰብ እዚ ምድሓን እዚ ክንነግሮ ከለና ሲ፣ ኖ፣ ኖ፣ ብፍቓደይ ብሓይለይ ስለ ዝብል እዩ፣ ስለ ዘይተረድኦ እዩ ዝኸይድ ዘሎ። ቀሊል ህይወት፣ ቀሊል ዘለኣለማውነት ናይ ምድሪ፣ ናይ ሰማይ ኣጀንዳ ዘሎ ክትነግሮ ከለኻ ካብ ሰኣን ምርዳእ እዩ። ንሕና ድማ ካብ ሰኣን ምርዳእ ሲ ኣብዚ ህይወት፣ ኣብዚ መንግስቲ ኣቲና ከለና ሲ፣ በቃ ከምዚ ካብ መንግስቲ ኣምላኽ ተፈሊና ዝመጽእ ሳክሰስ ዘሎ ክመስለና ኣይክእልን። ካብ ፍቓድ ኣምላኽ ወጺና እነምጽኦስ ዓወት የለን። ከድና ከድና ግን ሽዑ ምርዳእ እዩ ዝኸውን። ከምኡ እዩ ኮይንዎ ይሁዳ። ኩሉ ግዜ ይዛረቦ ነይሩ። ኣብ መንጎኹም ግን ሓደ ዘይኣምን ኣሎ። ዘይኣምን ማለት ዘይሰምዕ ማለት እዩ። እምነት ካብ ምንታይ ኢልዎ? ካብ ምስማዕ ኢልዋ። ምስማዕ ድማ ብቓል ኣምላኽ። ጽን ዝብል ዝሰምዕ እንድሕር ኮይኑ ግድን እዩ ነገሩ ክልወጥ፣ ነገሩ ተለዊጡ ኸዓ ኣብ እምነት ክመጽእ። ሓደ ሰብ ኣብ መንጎኹም ኣሎ ዘይኣምን ክብሎም ከሎ ኣይሰምዕን እዩ። ኣብኡ ኣሎ ኩሉ ለይትን መዓልትን ምስኡ ኣሎ። እቲ ናይ እግዚኣብሔር ኣጀንዳ፣ እቲ ናይ እግዚኣብሔር ምኽሪ፣ ኣብኡ ዘሎ ሓሳብ ግን ክርድኦ ወይ ከስተውዕሎ ክሕዞ ግን ኣይከኣለን እዩ። ናይ መን ጌጋ እዩ? ናይ እግዚኣብሔር ወይ ናይ ትጻውዒት፣ ኣብ ትጻውዒት ኣይኮነን ጌጋ ደሎ፣ ወይ ኣብ ጎይታና የሱስ ክርስቶስ ኣይኮነን ጌጋ ደሎ፣ ኣብ ይሁዳ እዩ ነይሩ እቲ ይሁዳ። ክገርመኩም ከዓኒ ኣብ ግብሪ ሃዋርያት ምዕራፍ 1 ጥቕሲ 15 ከይድና ክንርኢ ኢና። ኣብዚ እንታይ ኢና ክንርኢ ደልየኩም? ምንም ታሪኽ ዘይነበረና፣ ምንም ነገር ዘይነበረና ኮይና ክንመጽእ ንኽእል ኢና። ኣብ መንግስቲ ኣምላኽ ክንመጽእ ከለና ግን ፍቓድ ኣምላኽ ብጣዕሚ ኣብ ህይወትና እንታይ ምዃኑ ክንፈልጥ ንእግዚኣብሔር ክንሓቶስ የድልየና እዩ። ምኽንያቱ ከምቲ ዝበልኩኹም ይሁዳ ክመጽእ ከሎ፣ ኣብቲ ጻውዒት ክመጽእ ከሎስ እንታይ እዩ ነይሩ? ሰራቒ ነይሩ። ከም ልማዱ ከዓ ድሓር ክሰርቕ እቲ ክሳዩ እቲ ልምዱስ ብኡ ቀጺልዎ። ሰራቒ ከሎ ግን እግዚኣብሔር ንምንታይ ጸዊዕዎ? ክንርኢ ከለና ኣብ 5 እንታይ ይብል? በተን መዓልታት እቲኣተን 120 ዝኣኽሉ ሰብ ኣብኡ ተኣኪቦም እንከለዉ፣ ጴጥሮስ ኣብ ማእከል እቶም ኣሕዋት ተንሲኡ በለ፣ ኣቱም ኣሕዋተይ፣ ብዛዕባ እታ ነቶም ንየሱስ ዘትሓዝዎ መራሕ መገዲ ዝኾኖም ይሁዳ፣ መንፈስ ቅዱስ ብኣፍ ዳዊት ቀደም ዝበላ ጽሕፍቲ ክትፍጸም ይግባኣ እዩ። ምሳና ተቖጺሩ ነበረ እሞ ነዚ ኣገልግሎት እዚ ኸዓ ተዓዲሉ ነበረ ኢልዎ። ብዝመጻ ናይ ምጻእ እግዚኣብሔር ዝህበና ኣጀንዳ፣ እግዚኣብሔር ዝሃበና ምኽሪ፣ እግዚኣብሔር ዝህበና ራእይ ምሳና ዘይመጣጠን እዩ። ምስቲ ዝመጻናዮ ብፍጹም ዘይመጣጠን እዩ። ንይሁዳ ከምኡ እዩ ገይሩሉ። ኣብ መንግስቲ ኣምላኽ ምስ መጻጋና ነዚ ንሕዘሉ፣ ነዚ ኣብ መጨረሻ ነብጽሓሉ ግን ኩሉ ግዜ ፍቓድ ኣምላኽ ብምፍላጥ እዩ ማለት እዩ። ንኹሉ መገድና፣ ንኹሉ ንገብሮ ዘበለ ፍቓድ ኣምላኽ ክንፈልጥ፣ ነቲ ክቡር ዕጫ፣ ነቲ ክቡር ጻውዒት፣ ነቲ ክቡር ኣጀንዳ ኣብ ልዕሊ እግዚኣብሔር ዘሎ ዘፈጽም እዩ ኩሉ። ባይዘወይ እቲ እንነብሮ ዕድመ፣ ህይወት፣ ንኣትዎ ሓዳር፣ ንኣትዎ ኩሉ ነገር በቲ ኣብ ልዕሊኻ ዘሎ ጻውዒት እዩ ክሳይ ዝገብር ማለት እዩ። እቲ ዝመጻና ሲ ነቲ ኣብ ልዕሊኻ ዘሎ ናይ እግዚኣብሔር ኣጀንዳ ሳክሰስ ክገብር ዝኽእል እዩ ዝመጽእ። መጀመርያ እቲ ንደልዮ ተማሊኡ ይኮነን ነቲ ናይ እግዚኣብሔር ጻውዒት ዘምጻልና። ናይ እግዚኣብሔር ጻውዒት ሲ እናወረድና ክንርኢ ኢና። ንኹሉ ሲ ከምቲ ናይ እግዚኣብሔር ጻውዒት ንኡ ንሳክሰስ ንመታን ንኽገብር እዩ ኣብ ህይወትና ዝመጽእ። ሓዳር ኮነ፣ ስራሕ ኮነ፣ ዓዲ ኮነ፣ ንነብረሉ ኩሉ ነገር ዛስዋይ እዩ። ኩሉ ግዜ ፍቓድ ኣምላኽ እንታይ ምዃኑ ክንሓትት። ከምዚ ኸማይ ቅድሚ ምሓዳር ምእታውኩም ትገብርዎ እንድሕር ኣለኹም፣ ፍቓድ ኣምላኽ ዝበሃል ክሰምዕ ከለኹም ስለ ሰበይቲ ክትሓትት ከለኻ ጥራይ ዝመስለኒ ነይሩ ማለት እዩ። ሸዓያ እቲኣ ፍቓድ ኣምላኽ እንታይ ኢልካ ትሕተት ሸዓ እዩ ዝመስለኒ ነይሩ። ግን ንሱ ይኮነን፣ እግዚኣብሔር ስሙ ይባረኽ። እሱ ዝበለጸ እዩ፣ ጽቡቕ ነገር እዩ ኣይኮነን፣ ግን ንሱ ጥራይ ኣይኮነን። ኩሉ ነገር ክንወጽእ ከለና ንጎ ኸማን ተንሲእናስ ፍቓድካ እግዚኣብሔር ሎሚ እንታይ እዩ? ፍቓድካ ይፈጸም ክንብል ሲ ይግባኣና እዩ። እንታይ ኢልና ኸዓ ክንሓትት ይግባኣና እዩ። እግዚኣብሔር ስሙ ይባረኽ። እዚ ሕጂ እቲ ፍቓድ ኣምላኽ ከምቲ ዝድለ ተጸዊዖም፣ በቲ ክቡር ተጸዊዖም ኣብቲ ናይ እግዚኣብሔር ኣጀንዳ ኣትዮም ከለዉ ግን ካብቲ ናይ እግዚኣብሔር ኣጀንዳ ክወፁ ከለዉ ኢና ንርኢ። ብናይ እግዚኣብሔር ነገር ተጸዊዖም ግን ልክዕ በቲ ናይ እግዚኣብሔር ፍቓድ ከይዶም መገዶም ክሳብ እቲ መጨረሻ ድማ ከምቲ እግዚኣብሔር ዝበሎም ዝወድኦም ድማ ክልተ ኣብነት ክንርኢ ኢና። እቲ ታሪኽ ኩሉ ስለ ንፈልጦ ሓንቲ ሓንቲ ጥራይ ወሲደ ክንከይድ ኢና። ካብ ብሉይ ኪዳን ከም ሓደ ኤግዛምፕል ዝኾነና ናይ እግዚኣብሔር ፍቓድ ወይ ሓሳብ ዘስመረ ንጉስ ዳዊት እዩ ማለት እዩ። ዘማሪ ዳዊት፣ መጀመርያ ሓንቲ ጥቕሲ ንሱ ዝበላ ክንሪኣ ኢና እሞ ኣብ መዝሙር ዳዊት 143 መዝሙር ዳዊት 143 ጥቕሲ 10። ዳዊት ኣብ እግዚኣብሔር ኩሉ ግዜ ዝጽልዮ ነበረ ጸሎት እዚ ነይሩ። እንታይ ኢሉ? "ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ፣ ሰናይ መንፈስካ ብቕኑዕ መገዲ ይምርሓኒ" ኢሉ። እዚ ጸሎት እዚ ኩሉ ግዜ ክንጽልዮ ይግባኣና እዩ። ዳዊት ኩሉ ግዜ ልቡ ወይ ድሌቱ እዚ ነይሩ ኣብ እግዚኣብሔር ዝጽልዮ። እንታይ ይብል ነይሩ? "ንስኻ ኣምላኸይ ኢኻ እሞ" ምስ በለ፣ "ምግባር ፍቓድካ መሃረኒ፣ ሰናይ መንፈስካ ብቕኑዕ መገዲ ይምርሓኒ" ኢሉ። ፍቓድ ኣምላኽ ንኽትገብርሲ መሃረኒ ይብሎ። ባይ ዘ ወይ ፍቓድ ኣምላኽ ኩሉ ግዜ 99% እቲ ናቱ ሓሳብ ኣብ ኣክሽን እዩ ዘሎ። እቲ ፍቓድ ኣምላኽ ምፍላጥካ ነቲ ንኽትገብሮ እዩ ኩሉ ግዜ። ናይ ፍቓድ ኣምላኽ ክንብል ከለና ሲ ፍልጠት ወይ ሓደ ክስታይ ሒዝካዮ ኮፍ ትብል ኣይኮነን እዩ። ሓደ ትምህርቲ ወይ ሓደ ክስታይ ፍልጠት ሃሊካ ፍቓድ ኣምላኽ ከመይ ምዃኑ፣ ከመይ ከም ዝሰርሕ ፈሊጥካ ኮፍ ክትብል ዘይኮነሲ ኣክሽን ኣብ ህይወትካ ትገብሮ እዩ። ኩሉ ግዜ እንገብሮ ነገር እዩ። እቲ ዝበዝሕ ፍቓድ ኣምላኽ ንፈልጦ ሲ ነቲ ኣብ ኣክሽን ክንከይድ እዩ ዝነግረና። ሕጂ ብኸምኡ ድማ ፍቓድካ ንምግባር ማህረኒ፣ ቅዱስ መንፈስካ ድማ በቲ ቅኑዕ ይምርሓኒ ዝብል ዘሎ። ዳዊት እዚ መንፈስ እዚ፣ እዚ ድሌት ከም ዘለዎ ምስ ረኣና ሽዑ ኣብ ቀዳማይ ሳሙኤል፣ ኣብ ቀዳማይ ሳሙኤል ምዕራፍ 30፣ ቀዳማይ ሳሙኤል ምዕራፍ 30 ካብ ጥቕሲ 1 ክሳብ 8 ከነንብቦ ኢና። ዳዊት ሕጂ እዚ ነገር እዚ ይጽሊ ነይሩ። ድሌቱ ንሱ ከም ዝነበረ፣ ኣብኡ ጥራይ ድማ ምርኮስ ከም ነበረ እንታይ ኢና ንርኢ? ኣብ ዝኾነ ነገር፣ ገለ ነገር ከጋጥሞ ከሎ ዳዊት ዝገብራ ነበረ፣ ኤፎድ ኣምጽለ ይብል። ንናይ እግዚኣብሔር ድምፂ ኩሉ ግዜ፣ ንናይ እግዚኣብሔር ፍቓድ ኣብዚ ነገር ሲ እንታይ እዩ? ኢቭን ዳዊት ሓያል ተዋጋኣይ፣ ሓያልቲ ተዋጋእቲ እንከሎ መጀመርያ ዝሓርታ ግን ንናይ እግዚኣብሔር ፍቓድ እዩ ዝሓትት ነይሩ። ከምቲ ሳኦል ዝገበሮ ኣይኮነን ዝገብር ነይሩ። ባይ ዘ ወይ ንሳኦል ክስታይ ሳሙኤል ክዛረቦ ከሎ ሲ ሕጂ ክስታይ ናትካ ነገር ኣብቂዑ፣ መንግስትኻ ካባይ ተቐዲዳ፣ እግዚኣብሔር ግን ካባኻ ድሓይሽ ረኺቡሎ ክብሎ ከሎ ብምንም ተኣምር ኣይኮነን ኣመዛዚኑ ረኺቡ ዘሎ። ኣብ ዳዊት ዝተረኽበ፣ ዳዊት ኩሉ ግዜ ፍቓድ ኣምላኽ ክገብር ዝደሊ ሰብ ስለ ዝነበረ እዩ። ካብ ሳኦል ዝበለጸ ወይ ዝተፈለየ ነገር ዝተሓርየሉ። ብኻልእ ነገር ንዳዊት ዝሕሪ ነገር የብሉን እዩ። ባይ ዘ ወይ ኢቭን ከማነይ እቲ ዳዊት ከምኡ ከም ዝደሊ እግዚኣብሔር ርእይዎ ዳ እምበር ኣብ ናይ እግዚኣብሔር መንግስቲ ክመጽእ ከሎ ሲ ንሱ ብቕዓት ስለ ዝነበሮ እውን ኣይኮነን እዩ። ከምቲ ዓንተወይ ዝበልኩም ምንም ሰብ ብቕዓት የብሉን። ዳዊት ብእግዚኣብሔር ክረአ ከሎ ሲ ምንም ጓሳ ንእሽተይ ናይ ባግዕ ክስታይ ነይሩ። ኣብ ዝኾነ ጽፍሒ ከማን ኣይነበረን። ንንግስነት ሲ ተሓስቦን ኢኻ። ዳዊት ኣብ ከምኡ ከሎ ከማን ዳዊት ንጉስ ከም ዝኸውን ኣብቲ ግዜ እቲ ሽዑ እውን ንፈልጥ ኣይነበረን እዩ። ልክዕ ናይ እግዚኣብሔር ሓሳብ ምስ መጸ እዩ ሽዑ እቲ ናይ ዳዊት ነገር ተቐይሩ። ንዳዊት ሲ ኣብ ንግስነት ክትመጽእ ከምኡ ማለት እኳ እዩ ንዓና። ሎሚ እንታ ዘለናዮ ህይወት ሲ እቲ ናይ እግዚኣብሔር ኣጀንዳ፣ እቲ ናይ እግዚኣብሔር ፍቓድ ኣብ ህይወትና ከምኡ ዘሎ ይመስለናን እዩ፣ ኣይራኸብን እዩ። ኩሉ ግዜ ናይ እግዚኣብሔር ምኽሪ ዓብዪ እዩ። ናይ እግዚኣብሔር ነገር ሰናይ። That's why እቲ ናትና ኣብ ምድሪ ንገብሮ ነገር ገዲፍናስ ንናይ እግዚኣብሔር ፍቓድ ኩሉ ግዜ ክንደሊ ዝገብረና። እመኑኒ፣ ናይ እግዚኣብሔር ፍቓድ ምስ ተራኸብኩሞ ክሳብ ንዓይ ድዩ ንኻልእ ኣነስ ክገብሮ ኣይክእልን እየ ክሳብ ዝብል እዩ ዝገብረካ። ብርግጽ ናይ ክርስቶስ ንእሽተይ ናይ ክርስቶስ ዓባይ ዝብል ነገር የብሉ። ምኽንያቱ እቲ ተዓዲሉ ነበረ ዝበሎ ንይሁዳ ሲ ሰብ ኣይኮነን ዓዲልዎ፣ መንግስቲ ኣምላኽ እዩ ዓዲልዎ፣ እግዚኣብሔር እዩ ዓዲልዎ። እግዚኣብሔር ክዕድል ከሎ ድማ ከምኡ እዩ፣ ዓቢ ነገር እዩ ዝዕድለና ማለት እዩ። እግዚኣብሔር ስሙ ይባረኽ። ካብ ጥቕሲ 1 ከነንብቦ ኢና፣ ቀዳማይ ሳሙኤል 30። ኮነ ድማ ዳዊት ሰቡን ብሳልሰይቲ መዓልቲ ናብ ጺግላግ ምስ መጹ፣ ኣማሌቃውያን ንደቡብን ንጺቅላግን ሓደጋ ወዲቖሞም ነበሩ። ንጺግላግ ከኣ ስዒሮም ብሓዊ ኣንዲዶማ ነበሩ። ነንስትን ኣብኣ ንዝበጽሑ ኩሎም ካብ ንኣሽቱ ክሳዕ ዓበይቲ ማሪኾሞም ነበሩ። ግናኸ ማሪኾም ደኣ መገዶም ከዱ እምበር ሓደ ሰብ እኳ ኣይቀተሉን። ዳዊት ሰቡን ናብታ ከተማ ምስ መጹ ድማ፣ እንሆ ብሓዊ ነዲዳ፣ ንሳቶም እውን ኣወዳቶምን ኣዋልዶምን ከኣ ተማሪኾም ነበሩ። ሽዑ ዳዊትን እቲ ምስኡ ዝነበረ ህዝብን ንምብካይ ሓይሊ ክሳዕ ዝስእኑ ዓው ኢሎም በኸዩ። ክልቲአን ኣንስቲ ዳዊት ኣሒኖዓም በዓልቲ ይዝራኤልን ኣቢጌልን ሰበይቲ ናባል በዓል ቀርሜሎስ ከኣ ተማሪኸን ነበራ። ነፍሲ ኩሉ እቲ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ እተመረረ ንዳዊት ብዳርባ እምኒ ክቐትልዎ ይብሉ ነበሩ እሞ ኣዝዩ ጨኒቆ፣ ዳዊት ግና ብእግዚኣብሔር ኣምላኹ ጸንዐ። ዳዊት ድማ ንኻህን ኣብያተር ወዲ ሂሚካኤል በጃኻ ኤፎድ ኣምጽኣለይ በሎ። ኣብያተር ከኣ ነቲ ኤፎድ ናብ ዳዊት ኣምጽኣሉ። እዚ ነገር እዚ እቲ ሓፈሻ ካብቲ ብዙሕ ነገር ዝገብሮ ዳዊት ሓንቲ ነዚኣ ንኽንርኢ ኢና። ዳዊት ኣብ ካልእ ከይዱ እንከሎ ምስ ብጾቱ ብድሕሪኡ ኣብ ካልእ ናይቶም ኣብ ናይ ፍልስጤማውያን ክኸትት ኢሉ ምስ ከደ ብድሕሪኡ እዚኦም ኣማሌቃውያን መጺኦም ነቲኦም ዘለዉ ንኣሽቱን ኣንስቱን ማሪኾም ነቲ ክስታይ ኣቃጺሎሞም ሲ ሒዞሞም ከይዶም እዮም ዘለዉ። ሒዞሞም ከይዶም ምስ ከዱ ሲ ደቀይ ወይ ኣንስተይ ወይ ህዝበይ ኢሉ ስኒ ከምዚ ምሻሎ ብቁጥዓ ወይ ብስምዒት ክኸይድ ኣይንሪኦን ኢና ዳዊት። ንካህን ኣብያተር ጸውዒስ ኤፎድ ኣምጻለይ ኢሉ። ኤፎድ ኣምጻለይ ማለት ንእግዚኣብሔር ክሓትት እዩ። ዳዊት ዝገብሮ ዝነበረ ኩሉ ግዜ ከምኡ እዩ። ንእግዚኣብሔር ይሓትት። እግዚኣብሔር ክሓቶ ከሎ ከዓ ከምዚ ኢልዎ። ዳዊት ድማ ነቶም ዝዘመቱ ጭፍራስ ክስዕቦም ዶ ከርክቦም ዶ ኸ እኽእል እየ ኢሉ ንእግዚኣብሔር ጠየቆ። ንሱ ድማ ብርግጽ ከተርክቦም ብርግጽ እውን ነቲ ምርኮ ክትመልሶ ኢኻ እሞ ሰዓቦም በሎ። ሽዑ ዳዊት ንሱን እቶም ምስኡ ዝነበሩ 600 ሰባትን ከዱ። ኣብ ርባ ባሶር ምስ በጽሑ እቶም ዝተረፉ ኣብኡ ጸንሑ እናበለ ይቕጽል እቲ ታሪኽ። ኣብ 8 ግን እንታይ ኢሉ? ንእግዚኣብሔር ጠይቆ ከርክቦም ዶ ኢሉ ክጥይቆ ከሎ ንርኢ። እግዚኣብሔር ብዝበሎ ኸይዱ ልክዕ ከምቲ ናይ እግዚኣብሔር ሓሳብ ከምቲ ናይ እግዚኣብሔር ፍቓድ ክፍጸም ከሎ ንሪኦ። ናትና ትብዓት ናትና ዓወት እንብሎ ነገራት ክኸውን ከሎ ወይ ነገራት ምስ ኮነ ዘይኮነስ እግዚኣብሔር ምስ ተዛረበ እዩ። ሽዑ ይርግጽ ዝኸውን። ንናይ እግዚኣብሔር ፍቓድ ንናይ እግዚኣብሔር ሓሳብ ብምንም ተኣምር ክዓጽፎ ወይ ከትርፎ ዝኽእል ብምንም ብጀካ ንሕና ማለት እዩ። ሰይጣን ክዓጽዎ ይክእልን እዩ። ምንም ሓይሊ ክኽልክሎ ዘይክእል ንኸይፍጸም ዘይገብሮ ነገር የለን ብጀካ ንሕና ማለት እዩ። ካብቲ ሓሳብ ካብቲ ፍቓድ እግዚኣብሔር ወፂና ክንከይድ ከለና ማለት እዩ። ከምቲ ሳኦል ዝገበሮ። እግዚኣብሔር ስሙ ይባረኽ። እዚ ኣብነት ኣብ ብሉይ ኪዳን ናይ ክስቶ ክንርኢ ከለና ናይ ዳዊት እቲ ኩሉ ህይወቱ ምስ ከደ ሽዑ ኣብ መጨረሻ ስለ ዳዊት እንታይ ይብል? ኣብ ግብሪ ሃዋርያት ምዕራፍ 13 ኣብ ግብሪ ሃዋርያት ምዕራፍ 13 ጥቕሲ 36 ዳዊት ካብቲ እግዚኣብሔር ዝመጸሉ ዝጸውዐሉ ካብቲ ጉስነት ኣውፂኡ ጀሚሩ ናይ ህይወት ናይ ዳዊት ዘመን ብምሉእ እንድሕር ርኢናዮ ብብዙሕ ታሪኽ ዝሓለፈ ብብዙሕ ህይወት ዝሓለፈ እዩ። ኣብቲ መጨረሻ ኸማን ዝረኣናዮ ካብኡ መጺኡስ ኣብ ንግስነት መጺኡ ንእስራኤል ሓራ ገይሩ ኢየሩሳሌም ዘቆመ ከተማ ዳዊት ዝተባህለ ክንደይ ዝሰርሐ ክንደይ ጀጋኑ ክሳብ ለዓት ናይ ሴፍሲ ኣብ ኢዶም ዝጠብቕ ዝዋግኡ ጀጋኑ ክንደይ ዘፍረየ እዩ። ክንደይ ሓይል ነገር ክንደይ ጽቡቕ ነገር ክንደይ ዓቢ ነገር ዝገበረ እዩ። ባዕሉ ንሱሲ ኣዝዩ ሓያል ተዋጋእ ከም ዝነበረ ብዘመኑስ ክንደይ ነገስታት ዝሰዓረ ክንደይ ክሳይ ዝገበረ እዩ። እዚ ኩሉ ነገር ገይሩ እግዚኣብሔር ስሉ ክዛረብ ከሎ ግን ዳዊት ጅግና እዩ። ከምዚ ኣፍሪ ከምዚ ኣይበለኒ። ዳዊት ብዘመኑ ንፍቓድ ኣምላኽ ፈጺሙ ሓለፈ ይብለና። ኣብ መቓብር ናይ ዳዊት እንድሕር ርኢኹም ክንድዚ ዘመን ነቢሩ ክንድዚ መይቱ ዘይኮነስ ወይ ክንድዚ ነበር ጀሚሩ ክንድዚ ታሪኽ ፈጺሙ ክንድዚ ሰራዊት ኣፍሪዩ ክንድዚ ሓይሊ ገይሩ ዘይገበረሲ እቲ ናይ ዳዊት ትምክሕቲ ኣብቲ ቅድሚ እግዚኣብሔር ኣብ ሰማያት ዝተጻሕፈ ዳዊት ብዘመኑ ንፍቓድ ኣምላኽ ፈጺሙ ሓለፈ ኢሉ እግዚኣብሔር ስሙ ይባረኽ። እግዚኣብሔር ስለቲ ዝተገብረ ዓቢ ነገር ኣየደንቖን። ዘደንቖ ግን ኩሉ ብዝኸዶ ዘበለ ንናይ እግዚኣብሔር ፍቓድ ዝደሊ ሰብ ምዃኑ እዩ። እግዚኣብሔር ስሙ ይባረኽ። ምኽንያቱ ልክዕ እግዚኣብሔር ኣብ ምድሪ ንስኻ ጌርካዮ ክትሓልፍ ዝደለኻ ንሱ ጌርካ ክትሓልፍ ከለኻ እግዚኣብሔር ብኡ ይኸብር። እግዚኣብሔር ስሙ ይባረኽ። ኣብ ሓድሽ ኪዳን ከም ካልኣይ ኣብነት ንሪኦ ድማ ጎይታና የሱስ ክርስቶስ እዩ። ወንጌል ሉቃስ ምዕራፍ 2 ጥቕሲ 48። ወንጌል ሉቃስ ምዕራፍ 2 ጥቕሲ 48 እንታይ ይብል? ስለ ጎይታና የሱስ ክርስቶስ እዩ ዝዛረብ ኣብቲ መጀመርታ ንኡስ ዕድሚኡ እንታይ ይብል? ምስ ረኣይዎ ድማ ሰንበዱ። ኣዲኡ ኸዓ በል ወደይ ስለምንታይ ከ ከምዚ ገበርካና? እንሆ ኣቦኻን ኣነን እናጓሃና ንደልየካ ኔርና በለቶ። ንሱ ኸዓ ንምንታይ እሞ እትደልዩኒ? ኣብቲ ናይ ኣቦይ ዘበለ ክኸውን ከም ዝግባኣኒ ዶ ኣይትፈልጡን ኢኹም ኢሉ። ሃሌሉያ፣ እግዚኣብሔር ስሙ ይባረኽ። ጎይታና የሱስ ክርስቶስ ወዲ 12 ዓመት ምስ ኮነ ስኒ ህይወቱ ሙሉ ካብ ኣኒኔው ዘበለሲ እንታይ ከም ዝኸውን ይፈሊጡ? ኣብቲ ናይ ኣቦይ ዘበለ፣ ኣብቲ ናይ እግዚኣብሔር ዘበለ ክህሉ ዶ ኣይግባኣንን ኢሉ። ካብኡ ኒኔው እቲ ናቱ ህይወት፣ እቲ ናቱ ኣነባብራ፣ እቲ ናቱ ማይንዴስ ብኸምኡ ክሳይ ገይርዎ ማለት እዩ። ካብ ሕጂ ኒኔውሲ ንስኹም ዝበልኩምኒ ንስኹም ትደልይዎ፣ ኣቦይ ከም ኣደይ ከም ኣቦይ ኮይንኩም ኣዕቢኹምኒ ንስኹም ትደልይዎ ዘይኮነስ እቲ እግዚኣብሔር ኣምላኽ ኣብ ልዕለይ ኣምፂዎ ዘሎ ኣጀንዳ ንኡ እናሰማዕኩ እቲ ናይ እግዚኣብሔር ኣቦ ኣብኡ ጥራይ ክህሉ ዝግባኣኒ፣ ኣብኡ ጥራይ ክነብር፣ ኣብ ናይ እግዚኣብሔር ፍቓድ ጥራይ ዝመላለስ ዝብል ዘሎ። በዚ እናኸደ፣ በዚ እናዓበይና፣ ብኸምኡ ከም ዝዓበይና ንፈልጥ። ብኸምኡ መፂኡ ድማ ሽዑ እንታይ ገይሩ? ኣብ ወንጌል ዮሃንስ ምዕራፍ 4 ከይድና ክንሪኦ ኢና። 4:34። ሽዑ እንታይ ይብል ኣሎ ኣብዚ? ኢየሱስ በሎም፣ "ብልዐይሲ ፍቓድ እቲ ዝለኣኸኒ ክገብር፣ ዕዩ እውን ክፍጽም እየ" ይብሎም ኣሎ። እግዚኣብሔር ስሙ ይባረኽ። እዚ ታሪክ ክንሪኦ ከለና ካብ ይሁዳ መጺኦም ነዊሕ ተጓዒዞም ናብ ሳማርያ ዝበሃል ኣላጊሶም እዮም። መስ ኣላገሱ ሽዑ እቶም ሃዋርያት እንታይ ኢሎም? "መግቢ ከነምጽእ ኢና" ኢሎም ከይዶም። ሽዑ ጎይታና የሱስ ክርስቶስ ምስያ ሳምራዊት ሰበይቲ ተዘራሪቡ ልክዕ ምስ ወደአ፣ ሃዋርያት ክመጹ "መግቢ ምጽእና" ምስ በሎምሲ ሽዑ እዚ ዘረባ ዝተዛረቦም እዩ። ኣብዚ ሓሳብ እንታይ ንርዳእ መስለኩም? ነዊሕ መገዲ እቲ ዝመጽዎ ብእግሪ እዮም መጺኦም፣ እንደገና ኸ ዝኸድዎ መገዲ ነገር ኣለዎ። ሕጂ እቲ ነዊሕ መገዲ ምምጽኦም ጽምእን ጥሜት ከም ዘለዎ ግድን እዩ ማለት እዩ። ከምኡ ስለ ዝኾነ እዮም ድማኒ ኣብታ ዘዕረፈላ ማይ ነይሩ ጥቓኣ፣ ማይ ኣሎ ኢሎም ሓሲቦም፣ ሃዋርያት ድማኒ መግቢ ከምጽኡ ኸይዶም። ምኽንያቱ ነቲ ዝመጽዎ ጉዕዞሲ ዘድክም ነይሩ፣ ሓይሎም ዝውድእ ነይሩ። ሓይሎም ዝሕድስ፣ ሓይሎም ዝብርትዕ ግን ማይ ክሰትዩ፣ መግቢ ክበልዑ ኣለዎ። ነቲ ዝቕጽል መገዶም ክኸድዎ፣ ነቲ ዝቕጽል ኣገልግሎቶም መታን ክኸድዎ። እግዚኣብሔር ስሙ ይባረኽ። እዚ ናይ ሃዋርያት ምድራዊ ኣተሓሳስባ እዩ ነይሩ። ጎይታና የሱስ ክርስቶስ ግን እንታይ ኢልዎም? "ንኣተይ መግቢ ግን ፍቓድ ኣምላኽ ክገብር፣ ዕዩ ክፍጽም።" እንታይ ዝብሎም ዘሎ? ኣነ ፍቓድ ኣምላኽ ብዝገበርክዎ መጠንሲ ካብ እግዚኣብሔር ሓይሊ ይቕበል እሞ ነቲ ናይ እግዚኣብሔር ዕዮ ከኽደኒ ዝኽእል፣ ከምቲ በቲ ዝመጽዎ ዝደኸሞ ከገልግል ከሎ ክደክም እዩ። ግን ልክዕ ብመጠን ኣብቲ ናይ እግዚኣብሔር ሓሳብ፣ ናይ እግዚኣብሔር ፍቓድ ዝኸዶ ግን ነቲ ዕዩ ዘፈጽም ሓይሊ ካብ እግዚኣብሔር ይወሃቦ። እግዚኣብሔር ስሙ ይባረኽ። ኣይበልዕን እየ፣ ቅጽል ኣቢሉ እኮ እንታይ ኢልዎም? "ፍቓድቲ ዝለኣኸኒ ክገብር ዕዮ ክፍጽም እየ" ዝብሎም ዘሎ። ንዕዩ ዘፈጽመሉ ስኒ ሓሳብ ኣምላኽ፣ ፍቓድ ኣምላኽ ኩሉ ግዜ ብዝገበረሉ ንዕዩ ዘፈጽም ሓይሊ ካብ ሰማይ ይመጾ። እግዚኣብሔር ስሙ ይባረኽ። ከምቲ ንሶም ነቲ ዝጀመርዎ ጉዕዞ ዘፈጽም መግቢ ክወስዱ፣ ምድራዊ መግቢ እሞ ስጋኦም ክብርትዕ፣ ንሱ ግን ነቲ ናይ እግዚኣብሔር ነገር ገምጢሉ እዩ ዘረድኦም ዘሎ። መግቢ ኣይትብልዑ ማለት ኣይኮነን። ኩሉ ግዜ ብፍቓድ ኣምላኽ ብዝገበርኩምሎ፣ ኣብ ፍቓድ ኣምላኽ ኮንካ ብዘገልገልካዮ ሓይሊ ትቕበል ኢኻ። ሃሌሉያ። ነቲ እግዚኣብሔር ኣጀንዳ ኣቐሚጥልካ ዘሎ ክሳብ ዘመንካ ህይወት ዘወድእ ነገር ኩሉ ግዜ ሓይሊ ካብ ሰማይ እናተቐበልካ ኢኻ ትኸይድ። እግዚኣብሔር ስሙ ይባረኽ። ፍቓድ ኣምላኽ ክገብር፣ ዕዩ ድማ ክፍጽም ክብሉ ንዕዩ፣ ነቲ ናይ እግዚኣብሔር ዕዮ ዘፈጽምሲ ኩሉ ግዜ ጎይታና የሱስ ክርስቶስ ኣብ ፍቓድ ኣምላኽ ብምንባር ብዝቕበሎ ሓይሊ እዩ ንዕዩ ዝፍጽም። እግዚኣብሔር ስሙ ይባረኽ። ኩሉ ግዜ ብትገብሮ ዘበለ ኣብ ህይወትካ ፍቓድ ኣምላኽ ብዝገበርካዮ መገዲ እቲ ቅድሜኻ ተዳልዩ ዘሎ ሓሳብ ኣምላኽ ከፈጽም ዝኽእል ሓይልን ምኽርን ሓሳብን እግዚኣብሔር ናባኻ ይመጽእ። ናይ እግዚኣብሔር ኣጀንዳ ከምኡ እዩ። ናይ ኩሉ ጸብጺቡ ይህበካን እዩ። መወዳእታ ይነግረካ። ሽዑ ደይ ባይ ደይ ትገብራ ጥራይ ክሳይ ዘብለካ። ንሳኦል ክራኸቦ ከሎ ምስ ተራኸቦ፣ እታ መጀመርያ በታ ጸዳል ብርሃን ክራኸቦ ከሎ ንጳውሎስ መጀመርያ ዝነገሮ ብኣ እንታይ ኢሉ? እቲ ምኽሩ፣ እቲ ሰማያዊ ራእይ ክነግሮ ከሎ መጨረሻ ዝወድኦ ኣብ ሮማ ዝኸውን ነገር እዩ ነጊርዎ። ካብኡ ንኔው ሳኦል ግን ኩሉ ግዜ ድምፂ እናሰምዐ ናብቲ ናይ መጨረሻ መዓስ ከም ዝኸይድ ኣይፈልጥ። ብመዓልታዊ እቲ ዝገብሮ የርእዮ ነይሩ። ኩሉ ድማ ኣብቲ ናይ እግዚኣብሔር ምኽሪ ኣጀንዳ ድማ ኩሉ እቲ እግዚኣብሔር ዘዳለዎ ክትገብር ከለኻ እቲ እግዚኣብሔር መጨረሻ ዘዳለወልካ ናብኡ ኢኻ ትኸይድ፣ ናብኡ ኢኻ ትምራሕ ማለት እዩ። ጎይታና የሱስ ክርስቶስ ከምኡ እዩ ዝብል ዘሎ። ካልኣይቲ ወንጌል ዮሃንስ ምዕራፍ 5፣ ሓንቲ ምዕራፍ ሰጊርና ጥቕሲ 30 ዘላ። ካብ ርእሰይ ገለ ነገር ክገብር ኣይክእልን። ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ እሞ ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከኣ ቅኑዕ ኢሉ። ጎይታና የሱስ ክርስቶስ እኮ ካብ ሰማይ ዝመጸ ምንም ሓጢኣት ዘይብሉ፣ ምንም ጌጋ ዘይብሉ፣ ምንም ምስቲ ኣዳማዊ ሓጢኣት ዘይተራኸበ ክንሱ ኩሉ ዝፈልጥ ከሎ ክንሱ ግን እንታይ ይብል ኣሎ? "ፍቓደይ ኣይኮንኩን ክገብር መጽየ" ወይ "ፍቓደይ ኣይኮንኩን ዝደሊ።" ምኽንያቱ እቲ እግዚኣብሔር ዘዳለዎ ኣጀንዳ፣ እቲ እግዚኣብሔር ዘዳለዎ ምኽሪ ንኡ ክፍጽም እየ፣ ንሱ ድማ ንኡ ካብኡ ተሰሚዐ ዝገብር እዩ ዝብለና ዘሎ። ጎይታና የሱስ ክርስቶስ በቲ ዘለዎ ብቕዓት፣ በቲ ዘለዎ ፍጹም ሓጢኣት ዘይፈልጥ ብምዃኑ ብኡ ተመኪሑ ኣይፈልጥን እዩ። ኩሉ ግዜ ነብኡ ጽን ይብል ነይሩ። ሕጂ ካብቲ ሓደ ሓደ ኢና ንሪኦ ዘለና እምበር ናይ ጎይታና የሱስ ክርስቶስ ኩሉ ዝገበሮ ዘበለ ካብ ኣቦ ብዝሰምዖ እዩ። ሓንቲ ብርእሱ ዝገበሮ የለን። ጽሑፍ ክፍጸም እናበለ ኸማኒ ነቲ ዘይግበር ክገብሮ ከሎ ንርኢ። ወንጌል ዮሃንስ ምዕራፍ 6:39። ሕጂ ድማ ሓንቲ ምዕራፍ ሰጊርና ክንርኢ ኢና። 6:39። እግዚኣብሔር ስሙ ይባረኽ። ደሓን እዚኣ ስገርዋ ብጌጋ፣ I think፣ የእተያ። ንሳ ኣይኮንኩን ደልያ እታ። ናይ ዳዊት ኤግዛምፕል ከመይ ገይሩ ከም ዝወዶ ርኢና። ጎይታና የሱስ ክርስቶስ ድማ በዚ እናሓለፈ ክሳብ መጨረሻ፣ ዳሕራይ እውን ብኻልእ እቲ ሓሳብ ክንሪኦ ኢና። ክሳብ መጨረሻ እቲ መስቀልሲ ፍቓድካ እምበር ፍቓደይ ኣይኹን እናበለ ክሳብ እቲ መጨረሻ መስቀል ብናይ እግዚኣብሔር ፍቓድ እናኸደ ንርእዮ። እቲ ዓወት ናይ ጎይታና የሱስ ክርስቶስ ድማ እቲ ፍጹም ዝገበሮ ኣብ ቅድሚ ኣምላኽ ድማ ብቑዕ ኮይኑ ዝተዳለወ ንሱ እዩ ነይሩ። ምኽንያቱ፣ ጎይታና የሱስ ክርስቶስ ክመጽእ ከሎ ብሰማያዊ ኣጀንዳ እዩ መጺኡ፣ ብሰማያዊ ምኽሪ እዩ መጺኡ። ንኡ ፈጺሙ ኩሉ ሓሊፉ ንሕና ምድሓን ረኺብና። ንሱ ኩሉ ብፍቓድ ኣምላኽ ስለ ዝተመላለሰ ሎሚ ኣብ ምድሪ እዚ ኩሉ ምድሓን ኮይኑ፣ ከምኡ ድማ ንሕና በቲ ፍቓድ ኣምላኽ ክንሓልፍ ከለና ዝኸውን ነገር ስለ ዘሎ እዩ። እግዚኣብሔር ስሙ ይባረኽ። ብኻልእ ምስዚ ከምኡ፣ ከም ካልእ ንርእዮ፣ ብዝሓለፍካ ሓላፍሲ ኩሉ ግዜስ ኣብቲ ፍቓድ ኣምላኽ ደው ክንብል ከመይ ከም ዘለና። ፍቓድ ኣምላኽ ክንደሊ ከለና፣ ፍቓድ ኣምላኽ ክንገብር ከለና ሲ ኩሉ ጽቡቕ፣ ኩሉ ደስ ዘብል ወይ ኩሉ ነገር ዝሕጉስ ስለ ዝኾነ ኣይኮነን እዩ። ወላ በቲ ጽቡቕ ዘይኮነ፣ ወላ በቲ ጽቡቕ ዘይመስል ነገር ክትሓልፍ ከለና ሲ እቲ ናትና ነገር ኣብኡ ኸማን ከይተቐየረስ ኣብ ፍቓድ ኣምላኽ፣ ኣብቲ ሕማቕ ዘበለ፣ ኣብቲ በይንኻ ዝኾንካሉ፣ ኣብቲ ምንም ጭንቂ ዘለዎ ሲ ኣብኡ ኸማን ፍቓድ ኣምላኽ እንታይ ምዃኑ ርኢኻ፣ ደሊኻ ረኺብካስ ኣብኡ ደው ክትብል ከም ዘለካ፣ ገለ ካብኡ ጥቕስታት ክንርኢ ኢና። ክልተ ጥቕሲ ክንርኢ ኢና መታን ከይበዝሓና። ኣብ ሉቃስ ምዕራፍ 22 ኣብ ጥቕሲ 42 ዘሎ ክንርኢ ከለና፣ ጎይታና የሱስ ክርስቶስ ከምዚ ዝበልኩኹም ብብዙሕ ነገር ፍቓድካ ክገብር እየ፣ ፍቓድ ኣቦይ እምበር ፍቓደይ ክገብር ኣይመጻኹን እናበለ ፍቓዱ እናገበረ ከሎ፣ ከም ኖርማል ነገራት እናሓለፈ ከሎ፣ ሓደ ግዜ ግን ኖርማል ዘይኮነ ኣብ ህይወቱ መጺኡ። እቲ ኣብ መስቀል ዝሽንከረሉ ግዜ ምስ ኣኸለ ማለት እዩ። ኣብ ጌተሰማነ ኮይኑ ክጽሊ ከሎ፣ ሰለስተ ሳዕ በዚ ነገር እዚ ንጎይታ ንእግዚኣብሔር ሓቲትዎ። እቲ ዝነበሮ ኩነታት ክሓትት ከሎ ኸማነይ ጽቡቕ ከም ዘይኮነስ ይነግረና። ከም ንጣብ ደምሲ ክሳብ ዝርህጽ እዩ ነቲ ሕቶ፣ ነቲ ክስታይ፣ ነቲ ጻዕሪ ይጸዓሮ ዝነበረ ማለት እዩ። ግን ኣብዚ ሽዑ እንታይ ይብሎ? "ኣቦ ፍቓድካ እንተኾይኑ እዛ ጽዋእ እዚኣ ካባይ ኣሕልፋ፣ ግናኸ ፍቓድካ እምበር ፍቓደይሲ ኣይኹን።" ሓንሳብ ክኸብደና፣ ሓንሳብ ኣብቲ ፍቓድ ኣምላኽ ደው ምባልሲ ዘይምችእ ነገር ክኸውን ይኽእል እዩ። ዘይጥዕም ነገር ክኸውን ይኽእል እዩ። ወይ ብዙሕ ነገር ዝሓልፈና ዘሎ ክመስል ይኽእል እዩ። ብዙሕ ነገር ኣብ ቅድሜና ክኸውን ይኽእል እዩ። ናትና ነገር ግን ኣብ ፍቓድ ኣምላኽ ደው ምባልና ግን ነገራት ዘይከውን ክኸውን ይኽእል እዩ። ክሳብ ዝጨንቀካ ክኸውን ይኽእል እዩ። ግን ፍቓድ ኣምላኽ እሱ ፍቓደይ እንድሕር ኢሉ፣ እቲ ፍቓድ ኣምላኽ ይበልጽ። ካብቲ ዝኸውን ዘሎስ ንሱ ይበልጽ። ሽዑ ድማ እቲ ዝኾነ ብድሕሪኡ ንርእዮ ኢና። ኣብዚ ኸማን እናጸለየ ከሎ ጎይታና የሱስ ክርስቶስ እቲ ምጸላይ መጠን መታን ምስቲ ፍቓዱ ክሰማማዓሉ ይኮነን ኢሉ ዝጽሊ ዘሎ። ሓንሳብ ከምኡ ንገብር ኢና። ፍቓድካ ድዩ ኢልና ክነምጽኦ ከለና ሲ ተቐበለኒ፣ ከምዚ፣ እወ በለኒ፣ ማሕተም ግበረለይ ዝዓይነቱ ሒዝና ንመጽእ ኢና። ከምኡ ይኮነን ጎይታና የሱስ ክርስቶስ ሒዙ ዝመጽእ ዘሎ። እዚ ሒዘዮ ናባኻ መጽእ ኣሎ፣ ግን ፍቓደይ ኣይኹን ፍቓድካ እምበር። ብናተይ ድሌት፣ ብናተይ ድፍኢት ዘይኮነሲ ብትኽክል እቲ ናትካ ፍቓድ ስለ ዝኾነ እዩ። ግን ከቢድዎ ኣሎ። ስለ ዝኸበዶ ግን ይጽሊ ኣሎ። ኣብ ከምዚ እዋን ድማ ኣብ ፍቓድ ኣምላኽ ደው ክንብልሲ ይግባእ እዩ። ሳምታይምስ ይመስለና ነገራት ጫፍ ዝበጽሐ፣ ካብዚ ንነፍሱ ተጸበዮስ እግዚኣብሔር እንታይ ክገብረለይ ንብል ነገረ፣ ካልእ ገጽ ናይ እግዚኣብሔር ግን ኣይንርእይን ኢና። እቲ ንርእዮ ዘለና ምድራዊ ነገር እምበር ሰማያዊ ነገር፣ ሰማያዊ ዝረአ ካልእ ገጽ፣ ካልእ ዝቕላዕ ነገር ኣሎ። ካልኣይ ናይ ወንጌል ሉቃስ ምዕራፍ 1 ኣብ ጥቕሲ 5 ክሳብ 7 ዘሎ። ብዘበን ሄሮድስ ንጉስ ይሁዳ ካብ ክፍሊ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከኣ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከኣ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዝ እግዚኣብሔር ሕጋጋቱን ብዘይ ጉድለት ዝኸዱ ነበሩ ይብለና። እዚኦም ክልተ ሰብኣይን ሰበይትን ኣብ ህይወቶም ኩሉ ግዜ ብናይ እግዚኣብሔር ፍቓድ ዝኸዱ እዮም ነይሮም። ብናይ እግዚኣብሔር ስርዓት ሓንቲ ከየጉደሉ ኩሉ ግዜ ይኸዱ ነይሮም። ከምዚ ኩሉ ግዜ ክኸዱ ከለዉ ኣብ ህይወቶም ዝኸውን ነገር ግን ካልእ እዩ ነይሩ። ኣብ ቤቶምሲ ውላድ ኣይነበሮም። እቲ ዝደልዩ እሞ ደልዮም ነይሮም። ውላድ ይደልዩ ነይሮም። ግን ይኸውን ኣይነበረን። ከምኡ እየ ሓንሳብ እቲ ፍቓድ ኣምላኽ ክንደሊ ከለና ሲ ሽዑ ሽዑ ዝኾነልና ወይ ሽዑ ሽዑ ጽቡቕ ዝኾነልና ሰናይ ነገር ዝኾነልና ይመስለና። ኖ፣ ኖ። እቲ ፍቓድ ኣምላኽ ምግባርናስ ንሱ ጥራይ ንዓና እኹል ክኸውን ኣሎ። ክምለስ ድዩ ክኸውን ድዩ ናብ እግዚኣብሔር እዩ። ኣብ ፍቓድ ኣምላኽ ምዃንና ግን ግድን ነገር ዝኸውን ነገር ኣሎ። ጽቡቕ ነገር፣ ዓቢ ነገር ዝኸውን ነገር ከም ዘሎስ እዚ ኣርጊጽና ክንፈልጥ ኣለና። ትምክሕትናስ ንሱ ክኸውን ኣሎ። እምበኣር እዚኦም ሰባት እዚኦም ክንሪኦም ከለና ነዚ ፍቓድ እዚ እናገበሩ ከለዉ ግን ውሉድ ዝበሃል ኣይረኸቡን። ኣይረኸቡን ጥራይ ዘይኮነስ እቲ ግዜኡ ሓሊፉ፣ ዕድሚኡ ሓሊፉ። እግዚኣብሔር ስሙ ይባረኽ። ተቐብጸት፣ በቃ ዝተባህለ ነገርሲ ኮይኑ እግዚኣብሔር ስሙ ይባረኽ። ፍቓድ ኣምላኽ ብምግባርካ ከምቲ ዓንተቦይ ዝበልኩሞ ምንም ነገር ዝጎድል ነገር የለን። ኩሉ ግዜ ፐርፌክት ኮይኑ እዩ ዝኸይድ ፍቓድ ኣምላኽ። ኩሉ ግዜ 100% ኣብቲ ናቱ ሸቶ ዝሃርም እዩ። 100 ግዜ ይረዳእካ፣ ዕለተ ሓሊፉ፣ ግዜኡ ሓሊፉ፣ ብናይ ምድሪ ቋንቋ፣ ብናይ ሰብ ቋንቋ ዝኾነ ይኹን ይወሃቦ፣ ኣብ ፍቓድ ኣምላኽ ምህላውካ ግን እቲ ትጽበዮ ዘለኻ፣ እቲ ትደልዮ ዘለኻ፣ እቲ ኣብ ፍቓድ ኣምላኽ ደው ምባልካ 100% ከም ዝሃርም ዝጥርጥር የብሉን። እግዚኣብሔር ስሙ ይባረኽ። ከምዚ ነገበሩ ከም ልማዶም ይብለና። እግዚኣብሔር ስሙ ይባረኽ። ከም ልማዶም እናገልገለ፣ ከም ልማዶም በቲ ናይ እግዚኣብሔር ፍቓድ እናተመላለሱ ግን እግዚኣብሔር ደበኽ ኢሉ። እግዚኣብሔር ስሙ ይባረኽ። ነገሮም ክቕይሩ ይብላ። ነገሮም ክቕይሩ፣ ከምቲ ዝበልኩኹም ንሶም ዝደልዩ ዝነበሩ ውሉድ እዩ። ናይ እግዚኣብሔር ነገር ግን ውሉድ ኣይኮነን ኣምፂሎም። ሃሌሉያ። ፍሉይ ውሉድ፣ ፍሉይ ነቢ ኣምፂሎም። እግዚኣብሔር ስሙ ይባረኽ። ንዘመናት ዝኸይድ ታሪኽ ሓዲጎም ከይዶም። ኖርማል ውሉድ እኮ ኣይሃቦን። ኣብ ፍቓድ ኣምላኽ ምንባርካሲ ዘመናት ይሓልፈካ፣ ነገራት ይሓልፈካ፣ ኩሉ ይሓልፈካ። እቲ ዝመፀ ግን ከምቲ ዝሓለፈካ ኣይኮነን። ሃሌሉያ። 100 ግዜ ዓፀፌቱ እግዚኣብሔር ከምፅኣልካ። እግዚኣብሔር ስሙ ይባረኽ። ግን እዚኦም ሰባት ክሓልፉ ከለዉ ኣብ ፍቓድ ኣምላኽ ክመላለሱ ከለዉ ጽቡቕ ዝበሃል ነገር ኣይነበሮምን እዩ። ደው ምባሎም ሲ ኣብ ጽቡቕ ግዜ ኣይኮነን እዩ። ኣጆኹም እናበልዎ ኣይኮኑን ሰባት። ብጎረባብቶም እናተሓምዩ ብሕፍረት እናኸዱ ደኒኖም እናኣተዉ እናወፁ እዮም ኣብ ፍቓድ ኣምላኽ ዝነብሩ ነይሮም። ግን ንሰብ ክሕጉሱ ዘይኮነስ ንእግዚኣብሔር ክሕጉሱ ዝነብሩ ስለነበረ ታሪኾም ክቐይሩ፣ እቲኦም ዝሓሚዎም ዝነበሩ፣ እቲኦም ደኒኖም ክኣትዉን ክወፁን ዝገብሮም ተመሊሶም ሲ ስለ ዮሃንስ መጥመቅ ክዛረቡ ጀሚሮም። እግዚኣብሔር ስሙ ይባረኽ። ኣብ ከምዚ ጸኒዕካ ምኻድ፣ ኣብ ቃል ኣምላኽ ኩሉ ግዜ ዘመንካ ህይወትካ ምሉእ ጸኒዕካ ክትከይድ ከለኻ ዝመጽእ ነገር ርኢና ብኡ ክንወዲ ኢና። እግዚኣብሔር ስሙ ይባረኽ። ገሊኡ ኣብኡ ከሎ ስለ ንፈልጦ መታን ነቲ ግዜ ከኣኽለና እቲ ሓሳብ ጥራይ ክነግረኩም እየ። ከምቲ ዝበልኩም ናይዚኦም ፋሚሊ፣ ናይዚኦም ስድራ ካብኦም መን ተወሊዱ? ዮሃንስ መጥመቕ ተወሊዱ። ዮሃንስ መጥመቕ ምስ ተወልደ ካብኡ ንበረኻ ከም ዝኸደ ዘመኑ ምሉእ ሲ ንእግዚኣብሔር ኣብ ፍቓድ ኣምላኽ ኣብ ናይ እግዚኣብሔር ዝጸባበ ዝነበረ ሰብ እዩ ነይሩ። ዕድሚኡ ምሉእ ክሳብ እታ ጎይታ ዝመጸሉ ሲ ንእግዚኣብሔር ኣብ ምንታይ ኮይኑ ዝጸባበየ ነይሩ? ኣብ በረኻ። ኣብ ከመይ? እንታይ ተኸዲኑ ይብለና? ፎንቂ፣ እቲኣ ክስታይ እንደ ፎንቂ፣ መግቡ ድማኒ ኣንበጣን መዓር ሳንቃልን ነበረ ይብለና። ከምዚ እቲ ዝጸበዮ፣ እቲ ኣብ ፍቓድ ኣምላኽ ክነብር ከሎ ሲ ጽቡቕ ነገር ኣይኮነን እዩ። እቲ ዝነብሮ ነገር ጽቡቕ ኣይነበረን። እግዚኣብሔር ስሙ ይባረኽ። ግን እቲ ሓንቲ ኣመራጺ ምስ ናይ ሰማያዊ ኣጀንዳ ዝራኸበላ እሳ እንድሕር ኮይና ዮሃንስ ኣብኣ ክነብር እዩ ፈትዩ። እግዚኣብሔር ስሙ ይባረኽ። ወዲ 30 ዓመት ኮይኑ መፂኡ እንድሕር ኮይኑ ኣብቲ ኣገልግሎት ወዲ 30 ዓመት ኮይኑ ነቢሩ ኸይዱ ኣብ ፍቓድ ኣምላኽ ተዝሰሓት ሎሚ ዮሃንስ ዘለዎ ብሕልፊ እቲ ምድራዊ ነገር ኢና ብዙሕ ግዜ ንርኢ። ምድራዊ ዝነበርካዮ ዘገልገልካዮ ክብሪ ናቱ ኣለዎ፣ ሰማያዊ ክብሪ ድማ ኣሎ። ዮሃንስ መጥምቕ ኣብዚ ምድሪ እዚ ጥራይ ኣይኮነን ክብሪ፣ ኣብ ሰማይ ድማ ካልእ ክብሪ ኣለዎ። እግዚኣብሔር ስሙ ይባረክ። እምበኣር ኣብ ከምዚ ዓይነት ክንመላለስ ከለና፣ ኣብ ፍቓድ ኣምላኽ ክንመላለስ ከለና እግዚኣብሔር ስሙ ይባረክ። ብናትና ኣድራሻ እቲ ናይ እግዚኣብሔር ሓሳብ፣ እቲ ናይ እግዚኣብሔር ምኽሪ ከፈጽም ናይ እግዚኣብሔር ሓይሊ ይመጽእ እዩ ሽዑ። ዮሃንስ መጥምቕ ካብ ከብዲ ድዩ ክወፅእ ከሎ ንምንታይ ዕላማ ከም ተወልደ ፍሉጥ እዩ ነይሩ። ኣብ ፍቓድ ኣምላኽ ብምምላሱ ይኮነን እቲ ናይ እግዚኣብሔር ኣጀንዳ፣ እቲ ናይ እግዚኣብሔር ፍቓድ ክመጽእ ገይሩ። ቀደም ከምቲ ዝበልኩኹም ልክዕ ኣብ መንግስቲ ኣምላኽ ክንኣቱ ከለና ንናይ እግዚኣብሔር ሓሳብ፣ ንናይ እግዚኣብሔር ምኽሪ፣ እቲ እግዚኣብሔር ኣባና ዝፍጽሞ ራእይስ ምስኡ ተጋጢምና ኢና። ሽዑ ሽዑ ኢኻ ትጋጠም። ገለ ነገር ስለ ዝገበርካ፣ ፍቓድ ኣምላኽ ስለ ዝገበርካ ኣይኮነን። ንዮሃንስ ዝመጾ ዘሎ ግን ፍቓድ ኣምላኽ በቲ ናይ እግዚኣብሔር ሰዓትን ኣብ ሰማይ ስሊኡ ተጻሒፉ ዘሎ ንኡ ከፈጽም ካብ ሰማይ ሓይሊ መጺኡ። ቃል ኣምላኽ ድማ ንዮሃንስ ኣብ በረኻ መጸ ይብለና። ሽዑ ሽዑ ከዓ ንኣገልግሎቱ ክወፅእ ንርኢ። እግዚኣብሔር ስሙ ይባረክ። ናይ ዮሃንስ መጥምቕ ኣገልግሎት እንድሕር ርኢና እኮ 6 ወርሒ እየን። ልዕሊ 6 ወርሒ ዝገበሮ ክመስል ግን እቲ ታሪኹ ክሳብ ሕጂ እቲ ንሱ ዝገበሮ ግን ይዛረብ ኣሎ። ብመጠን ዝነበርካዮ ኣይኮነን፣ ብመጠን ብዝሒ ዘገልገልካዮ ኣይኮነን። ብፍቓድ ኣምላኽ ቴንስ ክሳይ ስለ ዝገበረ ንሱ ወዲ ኣምላኽ ምዃኑ ተኣመነ እምበር ኣይከሓደን ዝብልሲ በቲኣ ክገብራ ዘለዎ ንኣ ተኣሚኑ ስለ ዝፈጸመ ብኣ እዩ እቲ ዝያዳ ዓስቢ፣ እቲ ፍቓድ ኣምላኽ ስለ ዝፈጸመ እዩ ማለት እዩ። ካልእ ኢየሱስ ክርስቶስ ከምቲ መጀመርያ ዝበልናዮ ናይ ጎይታና ኢየሱስ ክርስቶስ ካብ መጀመርያ ኣትሒዙ ብፍቓድ ኣምላኽ ይመላለስ ነይሩ። መጨረሻ ግን እንታይ ይብለና? ብዮሃንስ መጥምቕ ምስ ተፈተነ ብመንፈስ ቅዱስ ክፍተንሲ ናብ በረኻ ወፀ ይብለና። ጎይታና ኢየሱስ ክርስቶስ ሽዑ ይኮነን እቲ ናይ እግዚኣብሔር ራእይ፣ እቲ ናይ እግዚኣብሔር ኣጀንዳ ተቐቢሎ ገና ክመጽእ ከሎ ካብ ድንግል ማርያም ክውለድ ከሎሲ ንምንታይ ዕላማ ንምንታይ ኣጀንዳ ከም ዝመጸስ ኣጸቢቑ ይፈልጥ ዝነበረ እዩ። ግን ኣብ በረኻ ንምንታይ ወፂኡ እንድሕር ኢልኩም እቲ ዝገብሮ ዘበለ ኩሉ ክፍተን ብፍቓድ ኣምላኽ ዝኸይድ ከም ምዃኑ ንኽፈተን እዩ ወፂኡ። ንሳ እዩ ከዓ ፕሩፍ ገይሩ ተመሊሱ። ኩሉ ግዜ ብፍቓድ ኣምላኽ ክንመጽእ ከለና ከምቲ ዓንተወይ ዝበልኩኹም በይንና ኣይኮንናን ዝበልነኩም ልክዕ ጎይታና ኢየሱስ ክርስቶስ በቲአን ዝተፈተነን ክገብር እኮ ይኽእል እዩ ነይሩ። በቲ ሰይጣን ዝፍትኖ ነበረ። ወዲ ኣምላኽ እንተኾይንካስ ነዚ እምንስ ናብ እንጌራ ቀይሮ ኢልዎሲ ክቕይሮ ይኽእል ነይሩ ጎይታና ኢየሱስ ክርስቶስ። ቀሊል እዩ። ግን ኣብታ ሰዓት እዚኣ፣ ኣብታ ደቂቕ እቲኣ ናይ እግዚኣብሔር ሓሳብ ንሳ ኣይኮነትን። ናይ እግዚኣብሔር ሓሳብ ክገብር መታን ነቲ ከምዚ ኢሉ ቃል ተፈጸመ ኢሉ ልክዕ ኣብቲ ናይ እግዚኣብሔር ፍቓድ ወክ ክገብር ንርእዮ። ልክዕ በቲአን ሰለስተ ኣብአን ወክ ምስ ገበረ ሽዑ እንታይ ይብለና? ካብ ሰማይ መላእኽቲ ኣገልገልዎ ይብለና። እግዚኣብሔር ስሙ ይባረክ። ካብኡ ንኔው እንድሕር ከይድና ድማ ሽዑ እንድሕር ርኢናዮ መንፈስ ቅዱስ ተቐቢኡ ሓይሊ ተቐቢሉ ድማ መጸ ይብለና። ኣሕዋተይ፣ ዝኾነ ነገር ነቲ እግዚኣብሔር ፍቓድ ክንነብር ከለና ካብ ሰማይ ዝመጽእ ሓይሊ ኣሎ። ንኹሉ ነገርና ዘስልጥ፣ ዘድልየካ ዘበለ ኣብ ህይወት ዘስልጠልካ ኣብ ፍቓድ ኣምላኽ ክትነብር ከለኻ ነቲ ዕዮ ንስኻ ክትዓዮ፣ ነቲ ናይ እግዚኣብሔር ኣጀንዳ ንዓኻ ኣብ ሰማይ ዝተመኽረልካ ክገብር ከሎ ብምሉእ እቲ ናትካ ዘበለ ዘስልጥ ሓይሊ ይመጽእ። እግዚኣብሔር ስሙ ይባረክ። ናይ ጎይታና የሱስ ክርስቶስ ሓንቲ ክገብራ ዘለዎ እቲ ናይ እግዚኣብሔር ፍቓድ ኣብኡ ወክ ምግባር ጥራይ እዩ። ዘገልግሎ ዘፈጽሞ ሓይሊ ግን ካብ እግዚኣብሔር ይመጽኦ ነይሩ። ኩሉ ዘስልጥ ሓይሊ ሽዑ ናባኻ ይመጽእ። እቲ ንዓኻ ዘድሊ ዘበለ ዝገብረልካስ ካብ ሰብ ዘይኮነስ ካብ እግዚኣብሔር ኢኻ ሽዑ ትረኽቦ ማለት እዩ። ናይ ጎይታና የሱስ ክርስቶስ ሽዑ እንድሕር ርኢኹም ኩሉ ኣብ ህይወቱ ዝመጾ ዘበለ እግዚኣብሔር ዝገብሮ ዝነበረ፣ ዘገልግሎ ኣንስቲ ነይረን፣ ዝስዕብዎ ነይሮም። ኩሉ ነገር እቲ ዘድልዮ ዘበለ ክበልዓሉ ዝኽእል፣ ክሰትየሉ ዝኽእል፣ ክኣትወሉ ክወፅአሉ ዝኽእል ኩሉ ነገርሲ ብእግዚኣብሔር ይግበረሉ። ኩሉ ናትና ነገር ድማ ከምኡ እዩ ዝኸውን። ኣብ መጨረሻ እዚኣ ኢልና ክንወዲ ኢና። ካልእ ስድራ ቤት ድማ ንሪኦም፣ ስድራ ቤት ናይ ጎይታና የሱስ ክርስቶስ ዮሴፍን ማርያምን ማለት እዩ። ዮሴፍን ማርያም ካለ ከምዚ ናይ ኤልሳቤጥን ናይ ዘካርያስን ኣካይዳ እዮም ዝኸዱ ነይሮም። ንእግዚኣብሔር ብምፍራህ በቲ ሓሳብ እግዚኣብሔር በቲ ፍቓድ እግዚኣብሔር ኩሉ ግዜ እዮም ዝመላለሱ ነይሮም። ንናይ እግዚኣብሔር ኣጀንዳ ካብ መጀመርታ ናብኦም ነይሩ። ልክዕ ግን ሽዑ እቲ ናይ እግዚኣብሔር ነገር ዘፈጽም ኣብኣ ክመጽእ ከሎ ንርእዮ። ደስ ትብለኒ እዚኣ እያ፣ ብኡ ኣቢልና ክንዓጽ ኢና። ሎሚ ኣብ ፍቓድ ኣምላኽ ክንመላለስ እግዚኣብሔር ፈቒዱ ኣሎ። ግን ልክዕ ናብ ፍቓድ ኣምላኽ ክንመላለስ ምስ ጀመርና ሓደ ነገር ክንረክብ ኢና፣ ሓደ ነገር ኢና ክንጋጠም። ንሕና ዘይንጽበዮ ክንገብሮ ዘይንኽእል ምስ ናትና ነገር፣ ምስ ናትና ፍልጠት ዘይመጣጠን ናይ እግዚኣብሔር ነገር ኣባና ክመጽእ እዩ። ናይ እግዚኣብሔር ዕላማ ክርዳእና እዩ። እቲ እግዚኣብሔር ኣጀንዳ ኣብ ፍቓድ ኣምላኽ ክትመላለስ ምጀመርካ ሓደ ዝርዳእካ፣ ቀዲሙ ዝርዳእካ ንሱ እዩ። ኣባኻ ክኸውን ተደልዩ ዘሎ እቲ ናይ እግዚኣብሔር ዕላማ መጀመርያ ንሱ እዩ ዝረአ። ናብ ማርያም ምስ መጸ እቲ መልኣኽ ገብርኤል ከምኡ ኢልዋ፣ "ካባኺ ክውለድ" ኢልዋ። መን? ጎይታና የሱስ ክርስቶስ። ዓቢ ነገር እዩ ዝነግራ ዘሎ። ከመይ ኢሉ ይኸውን ኢልዋ። ሃሌሉያ። ሎሚ እቲ እግዚኣብሔር ዝነገረካ ኣጀንዳ፣ እቲ እግዚኣብሔር ንዓኻ ክገብሮ ዘሎ ኣባኻ ዝፈጸሞ ከመይ ገይሩ ክኸውን፣ በየን ይኸውን ኢልካ እንታይ ኢልዋ? "ሓይሊ እቲ ልዑል ከጽለልኪ" ኢልዋ። ሃሌሉያ። ዝገብሮስ ንሕና ኣይኮንና። ናትና ግደ ኣብ ህይወት ክንነብር ከለና ኣብ ፍቓድ ኣምላኽ ምንባር ጥራይ ደኣ እምበረ ከመይ ገይሩ ይኸውን ዘፈጽም ግን እግዚኣብሔር ኣሎ። ሃሌሉያ። ሰራዊት ኣምላኽ ኣሎ። እቲ ቀቅድሜኻ ዝወፅእ፣ እቲ ኩሉ ዘበለ ዘስልጥ፣ ዘቕንዕ፣ ከምቲ እግዚኣብሔር ዝሓሰቦ ክገብር ዝኽእል ናይ እግዚኣብሔር ሓይሊ ኣሎ። ናይ እግዚኣብሔር ኣጀንዳ ኣሎ። ንሕናስ እቲ ናይ እግዚኣብሔር ሓሳብ ጌርና ኣብኡ ክንርከብ፣ ኣብኡ ክንገብር፣ ንኡ ክንዛረብ ጥራይ ደኣ እምበር ከመይ ገይሩ ይኸውን ዝብል ብድሕሪኡ ዝመጽእ ሓይሊ ኣሎ። እግዚኣብሔር ስሙ ይባረኽ። ንማርያም ከምኡ ኮይኑላ፣ ንጎይታና የሱስ ክርስቶስ ከምኡ ኮይኑ፣ ንኤልሳቤጥ ከምኡ እዩ ኮይኑ። ሃሌሉያ። ኤልሳቤጥን ዘካርያስን ክወልድሉ ኣብ ዘይክእል ግን ሓይሊ ናይ እግዚኣብሔር መጺኡ። እግዚኣብሔር ስሙ ይባረኽ። ሎሚ ኣብ ህይወትና ከምኡ ክኸውን እዩ። ኣይ ኖው ምንም ዝረአ የለን ኣብ ዙርያኹም፣ ምንም ዝረአ፣ ምንም ዝስምዓኩም ኣብ ሓሳብኩም የለን። ይሰማዓካ ኣይሰማዓካ፣ ኣብ መንግስቲ ኣምላኽ ምህላውካ ግን ናይ እግዚኣብሔር ኣጀንዳ ኣሎ ኣባኻ። ሰብ ከማነይ ዕላማ ዘይብሉ ወይ ትርጉም ዘይብሉ ዝኾነ ነገር ሲ ኣይሰርሕን እዩ። መጀመርያ ክሰርሕ ከሎ ሰብ ንምንታይ እዩ? ንምንታይ ከም ዝደለዮ ሓሳብ ስለ ዝመጻሉ እዩ። እዚኣ ጣውላ ክትስራሕ ዝገበራ መጀመርያ ነዚኣ ዝሰርሐ ሲ ሓሳብ መጺሉ እዩ ነዚኣ ጣውላ ሰሪሕዋ። እግዚኣብሔር ስሙ ይባረኽ። እዚኣ ጣውላ እዚኣ ክስታይ ምስ ተሰርሐ ሲ ስራሕ ኣይትስእንን እያ፣ ዕዮ ኣይትስእንን እያ። ምኽንያቱ ኣቐዲሙ ንኣኣ ሲ ምኽራ እግዚኣብሔር ድማ ንዓና መንግስቲ ኣምላኽ ክእትወና ከሎ ኣቐዲሙ እንታይ ዕላማ ከም ዘለዎን እንታይ ኣዳሊልና ከም ዘሎ ይፈልጥ እዩ። እግዚኣብሔር ስሙ ይባረኽ። ሓደ ከዓኒ እቲ ደስ ዘብል ነገር እንታይ እዩ? ኣብ ምድሪ ብዝገበርናዮ፣ ኣብ ምድሪ ብዝሰራሕናዮ ኣብ ሰማይ ዝተዳለወልና ነገር ስለ ዘሎ፣ ኣብ ሰማይ ሓደ ድኻ የለን። ብዓና እንተዘይኮነ ሲ እግዚኣብሔር ኣጀንዳ ኣይሃቦን ወይ ምኽሪ ወይ ራእይ ኣይሃቦን እሞ ሓንቲ ነገር የብሉን። ኩሉ ነገር፣ ኩሉ ክገብሮ ዝኽእል ኣጀንዳ ኣለዎ። ከመይ እንድሕር ኢልና ኩሉ ግዜ እንታይ እዩ ዝመስለና? ንእግዚኣብሔር ከተገልግል ወይ ሃዋርያ ወይ ነቢ ኮይንካ ከተገልግል ናይ እግዚኣብሔር ምኽሪ ወይ ናይ እግዚኣብሔር ኣገልግሎት ንሱ ኮይኑ ጥራይ ዝስምዓና። ኤልሳቤጥን ዘካርያስን ሲ እንታይ ምኽሪ ነይርዎም፣ እንታይ ኣገልግሎት ነይርዎም እንድሕርና፣ ካብኦም ዮሃንስ መጥመቕ ክውለድ እዩ። እግዚኣብሔር ስሙ ይባረኽ። ሓንቲ ትገብሪ የለኽኒ፣ ምንም ሓዳር ጥራይ ዘለኪ፣ ሓዳርኪ ህይወትኪ ኣብ ፍቓድ ኣምላኽ ምንባሩ ካባኺ ዝውለድ ነዚ ወለዶ ዝቕይር ውሉድ ክውለድ ይኽእል እዩ። ኩሉ ግዜ እቲ ንሕና ንሓስቦ ንሱ እዩ ዝመስለና እቲ ፍቓድ ኣምላኽ ወይ ናይ እግዚኣብሔር ኣጀንዳ። ናይ እግዚኣብሔር ኣጀንዳ እንታይ ይመስለኩም? ኣብ እዝኒ ዘይተሰምዐ፣ ኣብ ዓይኒ ዘይተረኣየ፣ ኣብ ልቢ ዘይተሓስበ ሓድሽ ነገር እግዚኣብሔር ክገብር እዩ። እግዚኣብሔር ስሙ ይባረኽ። ክንጽሊ ኢና። ሃሌሉያ፣ ሃሌሉያ። ከምዚ ዳዊት ዝበሎ ከምኡ ኮይና ክንጽሊ ኢና። እግዚኣብሔር ስሙ ይባረኽ። ጎይታ ንስኻ ኣምላኸይ ኢኻ ክብሎ ከሎ፣ ሃሌሉያ፣ ንስኻ ኢኻ ንጉሰይ፣ ንስኻ ኢኻ ናይ ህይወተይ ነገር ኩሉ ዝሓዝካ እሞ ፍቓድካ ንምግባር መሃረኒ ኢልዎ። ቅዱስ መንፈስካ ድማ በቲ ቁኑዕ ክመርሓኒ ኢልዎ። እግዚኣብሔር ስሙ ይባረኽ። ሃሌሉያ። እዚ ምግባርናስ ኣብ ዘመን ህይወትና ሓሲብናዮ ዘይንፈልጥ፣ ሰብ ነጊርና ዘይፈልጥ ናይ እግዚኣብሔር ምኽሪ ኣብ ቤትና ክመጽእ እዩ። ናይ እግዚኣብሔር ኣጀንዳ ክመጽእ እዩ። ሃሌሉያ። ተራ ሰብ ኮይንና ኣይንሓልፍን ኢና። ተራ ሰብ ኮይንካ ኣይትሓልፍን ኢኻ። ሃሌሉያ። ናትካ ነገርሲ ኩሉ ብእግዚኣብሔር ዝተመኽረ ዘበለ ኣብ ዘመናትካ፣ ኣብ ህይወትካ፣ ኣብ ዕለታትካ እናረኸብካ ክትከይድ ኢኻ። እግዚኣብሔር ስሙ ይባረኽ። ሃሌሉያ። ኦ ኢየሱስ፣ ዘመነይ ክበረሉ ኢየሱስ በይንኻ። በይንኻ። ሃሌሉያ። ዮሴፍ ወዲ ያዕቆብ ዝኸዶ ዝነበረ መገዲ ጽቡቕ ኣይነበረን። ኣብ ቅድሚኡ ምንም ተስፋ ኣይነበረን። ባርያ ንክኸውን ጥራይ እዩ ተስፋ ዝረኣዮ ዝነበረ፣ ኣብ ዙርያኡ ዝነበረ። ሃሌሉያ። ከምዚ ከሎ ግን ኩሉ ግዜ ንእግዚኣብሔር ብምፍራህ ፍቓድ ኣምላኽ ብምፍጻም ዝመላለስ ዝነበረ እዩ። ሃሌሉያ። ሃሌሉያ። ዮሴፍ ግን ከምቲ ዝርእዮን ከምቲ ዝሓስቦን ከምቲ ኣብ ኩነታቱ ዝኸውን ዘሎ ኣይኮነን። ኣብ ንግስነት የምፅኡ። ሃሌሉያ። ብናይ እግዚኣብሔር መገዲ ብምንላስናስ ፈጺምና ኣይንሓፍርን ኢና። ሃሌሉያ። ጎይታ እግዚኣብሔር፣ ሃሌሉያ። ሎሚ ነዚ ጎይታ እግዚኣብሔር ብመንፈስካ ክተንቅሐና ጎይታ፣ ነዚ ሓሳብ እዚ እግዚኣብሔር ኣቦ በጌታ በኢየሱስ ክርስቶስ ስም ኣብ ልብና ክዓቢ እግዚኣብሔር ኣቦ፣ ቅንኣትና ክዓቢ እግዚኣብሔር ኣቦ በጌታ በኢየሱስ ክርስቶስ ስም። ጸልዩ ኣሕዋተይ፣ ኣብ ዙርያኹም ዘሎ ነገራት ክቀየር ክትርኢ ኢኹም። ሃሌሉያ። መገድኹም ናብ ካልእ ኣንፈት ክኸይድ ክትርእይዎ ኢኹም። እግዚኣብሔር ስሙ ይባረኽ። መጨረሻ ድማ ህይወትኩም ኣብቲ ናይ ክብሪ ፍጻሜ ክትመላለስ ክትርእይዋ ኢኹም። እግዚኣብሔር ስሙ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ እግዚኣብሔር ካብ ጉስነት ዘልዕል ኣምላኽ እዩ። ይርኢ እዩ። ሃሌሉያ። ነታ ትደልዮ ነፍሲ ይርኢ እዩ። ሃሌሉያ። ነታ ትናፍቖ ነፍሲ ይርኢ እዩ። እግዚኣብሔር ስሙ ይባረኽ። ድኻምኩም ኣይትረኣዩ፣ ዘይምኽኣልኩም ኣይትረኣዩ። ሃሌሉያ። ኣነስ በዚ ጽዒረ፣ በዚ ግን ፈቲነ ዝብል ኣይትረኣዩ። እግዚኣብሔር ስሙ ይባረኽ። እግዚኣብሔር ግን ክመጽእ እዩ። ሃሌሉያ። ሃሌሉያ። ጎይታ ፍቓድካ ክፈልጥ እደሊ ኣለኹ ንበሎ። ናይ ጽባሕ፣ ናይ ድሕሪ ጽባሕ፣ ናይ ዝመጽእ፣ ናይ ህይወተይ ኩሉ፣ ብኹሉ ነገር፣ በቲ ዘድልየኒ ዘበለ፣ በቲ ዝጽበዮ ዘበለ፣ ብኹሉስ ፍቓድ እግዚኣብሔር ኣሎ ኣሕዋተይ። ሃሌሉያ። ብናይ ሓዳር፣ ብናይ ውላድ፣ ብናይ ኣገልግሎት፣ ብናይ ስራሕ፣ ብናይ ትምህርቲ፣ ብኹሉ ዘበለ ፍቓድካስ እንታይ ንበሎ። ሃሌሉያ። ምኽንያቱ እቲ ፍቓድ እግዚኣብሔር ዝረኸበ ከም ዝዕወት ብርግጽ እዩ። ነገሩ ጽቡቕ ከም ዝኸውን ብርግጽ እዩ። ሃሌሉያ። እቲ ስለይ ኣብ ሰማይ ዝተጻሕፈ፣ ስለይ ዝበልካዮ እግዚኣብሔር፣ ስለይ ዝተዛረብካዮ ንኡ ክፈልጥ ይደሊ ኣለኹ ንበሎ። ሃሌሉያ። ንኡ መታን ክገብር፣ መታን ብኡ ክመላለስ እግዚኣብሔር ሎሚ ኣዒንተይ ክፈት፣ ንልበይ ክፈት እግዚኣብሔር ኣቦ። ጎይታ እግዚኣብሔር ፍቓድካ ክፈልጥ ይደሊ ኣለኹ ንበሎ። ሃሌሉያ። ንሱ እዩ መሪጸ፣ ንሱ እዩ ደልየ ንበሎ። ሃሌሉያ። ሃሌሉያ። ለውጢ ኣብ ቤትካ፣ ለውጢ ኣብ ከተማኻ፣ ለውጢ ኣብዛ ሃገር ዝመጽእ። ሃሌሉያ። እቲ ናይ እግዚኣብሔር ፍቓድ ክመጽእ ከሎ እዩ። እቲ ናይ እግዚኣብሔር ኣጀንዳ ናባኻ ክፍጸም ከሎ እዩ። ሃሌሉያ። እግዚኣብሔር፣ ሃሌሉያ፣ ዝቕይር ከምኡ እዩ፣ ዝልውጥ ከምኡ እዩ። እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ። እግዚኣብሔር ይመስገን፣ የሱስ ጎይታ እዩ። ንጎይታ ኣመስጊንና ክንውድእ ኢና። እግዚኣብሔር ኣምላኽ በዚ ምሸት እዚ እውን ክምህረና ስለ ዝፈትዎ፣ በዚ ምሸት እዚ እውን ንነፍሲ ወከፍና ዝኸውን ቃሉ፣ ንነፍሲ ወከፍና ዝኸውን ምዕዶ፣ ንህይወት ዘመንና ዘለምልም እግዚኣብሔር ብቓሉ ክምህረና ስለ ዘምስየ፣ ንጎይታ ንቑሩብ ግዜ ኣመስጊንና ብኡ ክንውድእ ኢና። እግዚኣብሔር ይመስገን። ምግባር ፍቓዱ ህይወት ዘመንና የለምልም እዩ። ሃሌሉያ። ኣቦታትና ህይወት ዘመኖም ኣለምሊምዎ እዩ። ከምዚ ክበሃለልና ዘምስየ፣ ዳዊት ድማ ብዘመኑ ንእግዚኣብሔር ኣምላኽ፣ ፍቓድ ኣምላኽ ፈጺሙ ገቢሩ ዓረፈ ይብለና። ሃሌሉያ። ስለዚ ህይወት ዘመኖም ዘለምለመ ክሳዕ ሕጂ ንፍቓድ ኣምላኽ ብምግባሮም፣ ንግረመሎም ዘለና ሰባት። ሃሌሉያ። ከምኡ ድማ ንህይወትና ዘለምልሞ ፍቓዱ ምግባር እዩ። ሃሌሉያ። ፍቓዱ ምፍላጥ እዩ። ሃሌሉያ። ፍቓዱ ምሕላው እዩ። ሃሌሉያ። ስለዚ እግዚኣብሔር ይመስገን በዛ ምሸት እዚኣ እግዚኣብሔር ብቓሉ ስለ ክምህረና ዘምጽአ ንጎይታ ንባርኮ። ሃሌሉያ። እግዚኣብሔር ስምካ ብሩኽ እዩ። በዚ ምሸት እዚ እውን እግዚኣብሔር ሰናይ ፍቓድካ ክንፈልጥ ከተንቅሓና ስለ ዝፈተኻ ተመስገን። እቲ ጽቡቕ ዝኾነ እግዚኣብሔር ሙሉእ ፍቓድ ኣምላኽ ምእንቲ ክንፈልጥ ጎይታ እግዚኣብሔር ክትቅስቅሰና ስለ ዘምሰኻ ተመስገን። ናብ ፍቓድካ እግዚኣብሔር ኣምላኽና ከነድህብ፣ ናብ ፍቓድካ እግዚኣብሔር ኣምላኽና ከነስተውዕል፣ ናብ ፍቓድካ ጎይታ ክንምለስ እግዚኣብሔር ብባርያኻ ጌርካ ኣምላኸይ ህይወት ነፍሲ ወከፍ ክትቅስቅስ ስለ ዘምሰኻ ተመስገን። ኣቦ ክብሪ ኩሉ ንዓኻ ይኹን። ከምኡ ምግባር ፍቓድካ እግዚኣብሔር መሃረና። ኣብ ጸጽባሕ ህይወትና እግዚኣብሔር ምግባር ፍቓድካ እግዚኣብሔር መሃረና ጎይታ። ፍቓድካ በብንግሆ ከክንትንስእ እንከለና እግዚኣብሔር ፍቓድካ ኣፍልጠና ጎይታ። ብዘይ ፍቓድካስ እግዚኣብሔር ሓንቲ መዓልቲ እኮ እግዚኣብሔር ኣይተሕለፈና ጎይታ። ኣብ ብዘሎ ዓመታትና ፍቓድካ ፈጺምና፣ ፍቓድካ እግዚኣብሔር ኣምላኽ ሓሊና፣ ፍቓድካ ብኹሉ እግዚኣብሔር ገቢርና እግዚኣብሔር ክንሓልፍ ምእንታን ርድኣና ጎይታ። እግዚኣብሔር ምስትውዓልና ክፈቶ ጎይታ። እግዚኣብሔር ሰናይ ፍቓድካ ምግባር ንህይወትና እግዚኣብሔር የለምልሞ እሞ ኣብ ጸጽባሕ እግዚኣብሔር ፍቓድካ ኣፍልጠና ጎይታ። እንሆ ፍቓድ ኣምላኽ ክገብር ዕዮ እውን ክፍጽም ተባሂሉ ከም ተጻሕፈ ፍቓድካ ክንገብር ዕዮኻ እውን ፈጺምና ምእንታን ክንወድእ እግዚኣብሔር ዘመን ህይወትና ብምሉእ እግዚኣብሔር ኣምላኸይ ንስኻ ትረድኣና ንጽሊ ኣለና ጎይታ። ኣቦ ስለ ኩሉ ነገር ተመስገን። ክብሪ ኩሉ ንዓኻ ይኹን። እግዚኣብሔር ኣምላኽ ይባርኽኩም። እግዚኣብሔር ኣምላኽ ምእታውኩም ምውፅእኩም ኩሉ ዘበለ ኩሉ ይሓልዎ። ኣብ ትኸድዎ ዘበለ ኩሉ ብርሃንኩም የብርሆ። እግዚኣብሔር ይባርኽኩም። ሰላም ኪዱ፣ ተባረኹ።